أبنت راديو ستوتغارت زونو راديو إيرترا أيو راديو إيرترا كل جزء قدام كاب ساعات 10 هذيك ساعات 10 كلته بتسعة ساعات تدخلته ميجا هرتز كابل نزدقوا كا بميتين كلتن بوانقوا تغرينيا يفنو بإنترنت زدقوا www.freisradio.de كتكاتلو يكال Freies Radio für Stuttgart, Redaktion Radio Ertra. Radio Ertra sendet jeden Samstag von 11 Uhr bis 12 Uhr auf eritreische Sprache Tigrinya. كبرات سمعتنا كما حضركم كما يكأنهم لومي علت عسران حادن لكاتيت كل تشحن عسران شدشاني مدبات حيزة غريبة له مدب عربي تسفاي تغلين اختحتالو بهب العدم مجمريا استزيانا دي حروخا قداسن وانا ونزولكم مدبات حيزة غريبة لهم نختحتالو لقي منا تلكم مجمريا استزينا حانتي اتراويت موت محشني قعزو سيولي نيرو إلى ياتران إثيوبيان أب دوركو هيت حدش كوينات غازيت أنيان أب كل التقراي كخيت تخل كيلو زينا بزرزر حانتي ارتراويت موت محاشيني قعزو سيولي نيرو إلى نابي أوروبا نمئتاو بليبيا زحالفو إرتراويانن إثيوبياويانن زركبوهم سدتنياتات زتفال ليا هاجرات أب ليبيا قدات صوتاوي عمت قدد صوتاوي نقدن مسرت عين يخونو كم زلو حبرات هاجرات زوصو حدش تسبساب أملكيتو أبلي علي أتوم سدتنياتات زبتصح رهي زي بولون سلطاون قهست مسلات مبزحتو جزيه بتوم مسب مزي ليبيا ركب زلوهم زي حقاويان أسقاقرتي زفتسام زلو إيلو بتصحفت كوميشن سبعة مسلات حبرات منقسات لأخ دقاف ليبيان بعصرت شعات لكاتيت كلتشان عسران شديشان عام تمرت عام تمرت فرنجي بحبار أبزوص هو مجلسي أب ليبيا دركبو إثيوبياويان كومون إيرتراويان دركبوهم سدتنياتات زبص حم زلو سقاي زرزيرل زي كابت الريك كلتشحن عسران 4 عامة مرت فرنجي كساب تحساس كلتشحن عسران 5 عامة مرت فرنجي أبزلو جزيه زي شفن تساب كدالو خلو كاب 16 هاجرات أفريقيا مع كلاي مبرقن دوب إسيان زموتو أستات 100 سدتنياتات حتى عقبان كالمة أيق تغير لهم وزوم زيغاتات إثيوبيا إرترا دوب سودان كينيان سوماليان كاب كرن أفريقيا دركبوم يوم أبتي تساب زتتقسد نلعلي شدشت سومون أب مبرقاوي ليبيا دركب تبرق زبهال اندا نقدي تأثيرات صنحت إرتراويت موت محاشيني قعزو سيوليو نيرو إلا زتفعلاليو دك تبعتيو بزوح جزيه عمي تأمني كساب 14 عامت زي عدمين أوالد معالتاوي عمتان يرني لا اتا قداي أبالات صدراء كابتي زي تتحجتلو كونتات كتواتس مبجو كخفلو تقديدم يم أبتريخ تشان عسران 5 عامة مرت فرنجي حانتي قداي سكات صوتاوي عامتن نايزو خونت إثيوبيا ويتقالن سيتي زري فيديو أب محبراو مرة خبيتات تزرق حنيرو أبتي فيديو اتا قداي نخد فتح صدراء مبجو كخوفلو لا كم اتمحتسن زري فيديو ينيرو بعسران شمن تنطريكا صدراء $6,000 مسكفلو كم زيت فتحت سبساب حبرات هاجرات يا ملكت أبزي وانا هاجرات أوروبا كسوغروز دوليو سدتنياتات أبز حلفولا ليبيا أبلي سدتنياتات حتى تعقبان زفت سمسلتاوي كم أون سفح قهست سبعاوي مسالات بدلات بزي حتى النت كم زقت صلي أوشا جيليسو إذا تسبساب كم زبلو أب ليبيا زقاتو سدتنياتات مبزحتو جزيه ببرت مفررح كوردون بحيلي كتحازو يجوين كاب سدروم يفلين دحريو ناب وقعون زي حقاون مداغوني ماكلات كم زوسدو تقيسو اب موداتا زحالفه طري بغونصاوي اتحاحزا سدتنياتات غبننيا خوينو استرخبي ارتراوي اسغاغاري 17 عامت ماسرتي كم زتفردون اب اوانو كم زتحبرن زذكريو اتي بولي تباهيلو زفلت تولده غويتو مراحي ناي حادي اب لعلي سدتنياتات بزح قفعتات زفصمو غجله اسغاغرتي مخانيوم اخبرتي حقي نيذرلاندس غلصوم بو زحالفو ارتراويان ون زفلطو
يوم ተወልደ ካብ 2014 ዓመተ ምህረት ፈረንጂ ጀሚሩ ክሳብ 2018 ዓመተ ምህረት ፈረንጂ ኣብ ዝነበረ እዋንዩ ናይቲ ንመብዛሕትኦም ኤርትራውያን ካብ ዝተፈላለየ ሃገራት ናብ ሊብያ ካብኡ ከዓ ናብ ኣውሮጳ ዘሰጋግር ጉጅለ ቀንዲ መራሒ ምንባር እዩ ዝፍለጥ ኤርትራን ኢትዮጵያን ኣብ ድርኩኺት ሓድሽ ኩናት ድሕሪ 3 ዓመት ናይቲ ኣብ ትግራይ ዝተኻየደ ኣዕናዊ ኩናት ሓድሕድ ኣብ መንጎ ኢትዮጵያን ኤርትራን ዝነበረ ምሕዝነት ናብ ሓድሕዳዊ ምጥርጣርን ምዝንጣልን ምፅራፍን ወተሃደራዊ ምትፍናንን ኣትሉ ኣብ ዘለወሉ ኩነት ቀርኒ ኣፍሪቃ ዳግማይ ሓደጋ ዘባዊ ኩናት ኣጋጢሙ ኣሎ ክብል ዓለም ለኻዊ ትካል መጽናዕቲ ቅልውላዋት ኣጠንቂቑ ኢንተርናሽናል ክራይሲስ ግሩፕ ICG بربع 18 ለካቲት ዝዘርግሖ ሰነድ ነቲ ኣብ 2022 ዓመተ ምህረት ፈረንጂ ዝተገብረ ስምምዕ ሰላም ፕሪቶሪያ ብምጥቃስ እቲ ውዕል ንኹናት ትግራይ ዘብቅዕ እኳ እንተኾነ ብኩሉ ወገን ሓደገኛ ምንቅስቃሳት ይርአ ከም ዘሎ የነጽር ብፍላይ ነቲ ኣብ መንጎ ትግራይን ፌደራልን ዘሎ ወጥርን ካብኡ ሰጊሩ ከዓ ምስ ኤርትራ ክግበር ተዳልዩ ዘሎ ስግኣት ኩናት ከም ዘተሓሳስቦ ከዓ ኣስፊሩሎ ኣብቲ ጸብጻብ ኣብ ሕመረት እዚ ሕጂ ዝምዕብል ዘሎ ኩነታት ቀዳማይ ሚኒስትር ኢትዮጵያ አብይ አሕመድ ልኡላዊ ዋንነት ኣፍ ደገ ባሕሪ ንምርካብ ዝገብሮ ዘሎ ቁሉዕ ወፍሪ ምዃኑ ከዓ ኣስሚሩሉ አብይ እታ ብመሬት ዝተኸበበት ሃገሩ እስርቲ ጂኦግራፊ ኮይና ኣይክትነብርን እያ ብምባል እንተስ ብሰላም እንተስ በሓይሊ ዋንነት ኣፍ ደገ ባሕሪ ዘይተርፍ ጉዳይ ምዃኑ ብተደጋጋሚ ብንጹር እንተስ ብቦልየ እንተስ ብባልየ ክብል እዩ ፈኪሩ ዘሎ እዚ በሓያለ ሰበስልጣን እታ ሃገሩን ብዝተፈላለየ ኣቀራርባ ግን ብሓደ ዓይነት ትሕዝቶ ዝቐጸለ ትረኻታት ብወገን ጉጅለ ህግደፍ ንወደብ ዓሰብ ንምሓዝ ዝመጽእ ዘሎ ወራር ዘመልክት እዩ ዝብል ስግኣት ብንዕቀታዊ ኣዘራርባን ፈኸራዊ ጨርሖን ይስማዕ بمسرت ጸብጻብ ክራይሲስ ግሩፕ ጂኦግራፊካዊ መልክዕቲ ዞባ ካብ ዝሓለፈ ኩናት ጀሚሩ ኣመና ተቐይሩ እዩ ዝበለ ቢቢሲ ኣብ ግዜ ኩናት ትግራይ ዝነበረ ጥምረት ቀዳማይ ሚኒስተር አብይን ፕሬዚደንት ኢሳያስን ጽኑዕ ዝነበረ ኮይኑ ሕጂ ግን ኢትዮጵያ ንኤርትራ ንዓለውኛታት ተቃወምቲ ማትዩ ፋኖም ሓራን ሓይልታት ትግራይን ትድግፍን ኣብ ርእሲኡ ከዓ ዶብ እታ ሃገር ጥሒሳ ኣትያላ ብምባል ትኸስሳላ ክብል ኣስሚሩሉ ቢቢሲ እዚ ዘይምርግጋ እዚ ምስቲ ኣብ ጎረቤት ሃገር ሱዳን ዝካየድ ዘሎ ኩናት حد كم بعل إمارات جبسي سعود عرب زعمت سلا زباوي حيلتات زي صحابة جيت نقرني أفريقيا نبعودة خينات وكلناتات كير والله كلهم وجنات زي سكف حدقاتات كل عقينات يمتسألو إلهم كم زأمنو كإلاتات يقلصو نزي أبقم متزقتو زباوي تنتنتغا خصوص دبلوماسياوي سعرتات كجبر بمزوع حبرة أفريقيا محبر سبع عالمن نتين أعناوي كينات زباوي هاجرات كلهم زغل مثل لخ نمو قاد كتغو التحساسي بوم ጋዜጠኛ ናብ ክልል ትግራይ ክኸይድ ተኸልኪሉ ጋዜጠኛ አገልግሎት ዜና ናይቲ ኣብ ፓሪስ ዝመደበሩ AFP ب19 ለካቲት 2026 ዓመተ ምህረት ካብ አዲስ አበባ ናብ ክልል ትግራይ ከይገይሽ ተኸልኪሉ ካብ ዓርፎ ነፈርቲ ቦሌ ከም ዝተመልሰ እቲ ትካል ኣፍሊጡ መንግስቲ ኢትዮጵያ ኣቀዲሙውን ኣብ ልዕሊ ናይ ህዝቢ ድምፂ ክኾኑ ዝኽእሉ ጋዜጠኛታት ተጽዕኖን ገደብን ብምፍጣር ከምኡውን ብምእሳር ክውቀስ ዝጸንሐ እዩ ነቲ ኣብ ሽረ ክበገስ እንከሎ ዝተኣገደ ጋዜጠኛ ዝተዋህቦ ምኽንያት መገሻኡ ብሚኒስትሪ ወፃኢ ጉዳይ ኢትዮጵያ ኣይጸደቐን ዝብል ምዃኑ እቲ ትካል ኣብ ዘውፅኦ መግለፂ ሓቢሩ በቲ ሓበሬታ መሰረት እዚ ሓድሽ ኣሰራርሓ ዝተባህለ ካብቲ እቲ ጋዜጠኛ ዝተኸልከለሉ ዕለት ክትግበር ዝጀመረ እዩ ተባሂሉ ምስዚ ብዝተሓሓዘ ኣብ ዝሓለፈ ሰሙን እውን ጋዜጠኛታት ሮይተርስ ብዛዕባቲ መንግስቲ ኢማራት ኣብ ክልል ቤንሻንጉል ንተወርዋሪ ዕጡቕ ሓይሊ ሱዳን ዳዕመል ሰሪዕ ንምሕጋዝ መደበር ታዕሊም ምስራታ ዘቃልዕ ዜና ምስ ዘርግሐ ፍቃዶም ከይሕደስ ከም ዝተኸልከለ ከዓ AFP ጠቂሱሎ ኣብቲ ሓበሬቱ ሪፖርተራት ብዘይደብብ ወገኑ ነቲ ናይ ጋዜጠኛ ካብ መገሻ ምእጋድ ንናይ ሓበሬታ ናጽነትን መሰልን ዝጥሕስን ኣብ ልዕሊ ዓለም ለኸ ሜድያታት ዕንቅፋት ዝፈጥርን እዩ ኢልዎ ሪፖርተርስ ብዘይዶብ ንኢትዮጵያ ብመንጽር ናጽነት ፕረስ ካብ 180 ሃገራት
ኣብ መበል 145 ሰሪዕዋ ኣሎ እዚ ከምዚ ኢሉ እንከሎ ወፃኢ ጉዳይ ሚኒስትር ዓባይ ብሪጣንያ ዜጋታቱ ናብ ክልል ትግራይ ከይጓዓዙ ዝመክር ቅድሚ ሕጂ ኣውፂዎ ዝነበረ መግለፂ ኣሐዲስዎ ኣሎ እንደገና ነቲ መጠንቀቕታ ዘሐደሰሉ ምክንያት ኣብ ትግራይ ኣብ መንጎ ህዝባዊ ወያነ ሓርነት ትግራይን ሰራዊት ኢትዮጵያን ዝተፈጥረ ምስሓባትን ስግኣትን ይጋደድ ስለ ዘሎ ምዃኑ ኣፍሊጡ እቲ ሓበሬታ ከምዚ ዝኣመሰሉ ዜናታት ዝዝርግሑ ዘለው ዝተፈላለዩ ምንጭታት ፌደራል መንግስቲ ኢትዮጵያ ሰራዊቱ ብብዝሒ ናብ ሰሜናዊ ኢትዮጵያ ከባቢታት ዶባት ኤርትራን የጓዕዝ ከም ዘሎ ኣብ ዝሕበረሉ ዘሎ ህመት እዩ እቲ ኩነታት ከዓ ብጣዕሚ ኣብ ሓደጋን ኣሰካፍን ኩነታት ኮይኑ ይርከብ ክቡራት ሰማዕቲ እቲ ናይ ዜና መደብ ኣብዚ ይጠቕለል ክሳብቲ ኣብ ካልእ መደብ እንሰግር كورة سمعتنا عبد حدا نجار حبريتا مالت كم رستي عبد قدام سنبت حلفة خاب عربي جميرو سرحت فنكل صنبل تبعيلو تتصنبل كمتي وترو ذي كونه أتبقوا زحتلن و تحقشنا سلا مسواتنا سلا سرحت فنكل كعبحرنا نحن بسالنا زبل ترأيو كمون جهران صرفن نسرحت فنكل زنصبارق ولا حنت كوين برون بسلاسان شدشن عمت كا ناس بكتما مصوع حرا خاب تخون حدثت غزاوتي ابت مجمريا اما حداري ود عنده بزبحال ابز نبرلو قرب فنحنح كبلن قال اباي تخسرحن جمير نيرو وش تباصع جن بنصارو بمولو فريسس حدث سنصاتات زنبره كيترفا بعل طوالت كيترفه عنا خوينو ابت عنا كمزي هامما اب غحاف كوف زبلو كمو زعينتو خا غجله هغرف مراحيو زركبه تخبيرو تزغرم امبابا فيورينا ابتوم ناي حاولتي نايتوم حربنياتات بانديرا امبابا هود كله مراحي غجله هغرف كم تغبو دننيلو قبع اوصيو ادنسيو كملس نيرو ኮይኑ ግን ነቲ ዕምባባውን በጋባብ ኣቃምጣ ዘይኮነ ድርብ ያቢሉ ቆብዑ ከይውፅአ እዩ ከይዱ እዚ ከዓ ናይ ንዕቀትን ዘርኢ ምዃኑ እምበር ካልእ ትርጉም የብሉን ኢሳያስ ከዓኒ ኤርትራውነት መንፈስ ኤርትራውነት ሕልና ከም ዘይብሉ ኣብ ኩሉ ግብሩ ኣብ ኩሉ ዘርኢ ስለዚ ስርሒት ፈንቅል ንፈንቅል ንፀላኢ ዝፈንቀሉ ኣብ ጎዳጉድን ኣብ ዒራዒሮን ገለውን በኣካል ዋላ ዝነበሩውን ከመይ ነይሩ كزاربون نبارات تقادلتي سنة أفباويانون نعود ملكت كيقربو سلستهول كولو ساميئل زبهال تتعرافي سون حد خابتهم سنة أفباويان كوينو صرفن نايت سرقيا زرباتاتن نمراحي إثيوبيا كومون بانديرا مرقات زترائيلو بتعمي زحزن عوالاون سدنت زمولو أقباباتن متصنبل زي خيد تصنبل نايجيغانو زملكتن حدرهو مخبيرنا خا هاجرون نهانت علينا لعلو خلون كلمة خلون كن صدرا بيتكم نقاليوم علينا نحجزهم علينا ندقفهم علينا كبهالي نيرو كوينو كن بنصارو صدراهم يخونو زولودهم دقم كسدرون كسرون كساقيون إيو زلو سلذي سنبل ناي سرحيت فنكل بخمزي عينت كوينو كاو حاليفو ديغاتات سريحنا زحزن زقرم كا ناي صحي بحر زبحال كاب مايبا كاب بحر اوطينا بلابراتوري غيرناس نلمعت زخون ناي عتا مفرياتن انتاين زبحال كومزي بي افيترينا اندار اخا نسب زي تبلعو كومو قدم حجي تجميرو زنبره بيتروس سولومون ناي حي في البحري اب سرحلو اب ميسر كوي زغلغلو زنبره كوم تقول نفلطو شرم كندي حدا بجبرسناي امريكاوي تعدل زتلقسه سرحون جميرو زنبره افريسو نعنيون كل ساعة اب نقعد لنا زبل ترئيتات رحاريو اتي بعالك اخم تخلهم درهم تعذبكم وحدات اتوم اركتوت ضلوا بارغان من نشاو ايكونكن تيز حالفو جيغننت كا ايكون زنات ابز حجي زلو خنتات كن كحدتن طلمتن غلخا جوغنينو من تداهيلومن زنبرلو اركتوتن ህፃውን ተቆልዑትን ጥራሕ ዝተባዕለሉ በዓል ጽምብል ነይሩ
بتخوينو بتخوينو نتوم حربنياتات ناي صنبل مصنبالو مبصحون يوحنا خبال زغبو ايو كوينو جن وجل هقدف كبعلو اندلت كم زي نبرو بستسمعي حاوت الله مهنياتو بتكنيكاو صقمات تبايلو اب معالتو كبعلو يكعلن مهنياتو منغست يو هاجر يو اب هاجر كوينو اب تعلو علت 10 باصع استحررلو كاب شعي يجمر نيرو خوينو جن نزون اي تدلين نمبال ايو كبرى سمعتي باري كابزي بمطال حانه كتحاسب بدل كل غزي ابزمص زلو ورحي شومنت مغابيت مرچا ناي زلنايو مالتي ناي باد متنبرغ مرچا الله سلازي توم ناي جرمن زيغنت زلنا نتقملو دمصي انتاي كعبسني حد ناي كلتي يكونن دمصي مهاب غبون حلافنتن علنا زلو خنتات كامري يلنا اذا هاجر نابي غص خيدالو سلازي مثل تتقينا نتي يتقمنان نعنا وكلناني نبلو سلفي خنمرص كندالون كنغسغسن ببعقمنا اجامنا خنبركتن حابرتانا دغيمنا نقرب كابزي قصيلو خبرات سمعتي لومي فليدله كاب بوليس ايرترا انتاي يسرح انتاي يقبر غجل هدف ابتي وشت زلو تي بوليس ولاكا بمدب سراويت هون باغلغلوت هون حزنبر هاجراويان بوليس إيرترا نتي زلو حقي ملاتو حق له أب قبري زي وعلترح سلزغونين بر أمو اسكي كابزي كتاتل أمو بوليسن سراغن مسيامن مدمساس حلو في قبنن انتاي مسل كمايو نكاتاتل أمو قال حساب ريتو خاك هلو خلي مالتيو نحن بتزحبرنا علت نزخلو زأمنولو على شومون نحن بتزحبرنا علت نزخلو زأمنولو على شومون تور عصرت هذا إسران هموشان سلزنا ورا نبوتا فصامي قبلكم كيدا لنا قديتا يو حتى إنه تكون الراجت إننا بوتا فصامي قبل مسبت إحنا لك أتزولو حق قيمو إذا هنا تجاي تبهل سواء قديمو مثل نبرت مثل زي حاجة أو شرف وصرح سلة سنة مستأثر ناجل دعاء سلة زرقاوته حبيو سلة زبالة حبيات حجت الجنزب أما تعطوه كم زي مثل مالتي بحفشوا زخانة سب جنزبون أبشع قمة كفيديو نايم بلشاو أموريتان كالن أب سلة زرقاب ناي نمبر عم بلشاو نأتيم يروت الجنزب مالتي نعوصر خلو كم ناي تفتش هوتيل عم سينا نفت هوتيل بمقتاو ገንዘብ አብ ቦርሳ ጸሊምን አብ ጃኬቱን መጀመሪያ 389 700 አብ ይደጸኒሕና ማለቲ ብድሕርና አብ ሳያብ ንብረት ጸንሐ 40 ኪሎቡንን 108 حبه ይሸዲል ማለቲ እዚ رخينا مات بيجيب تتحجو دحار مجمرة المرمرة شعين عمسيناه تجنزب بس حس اللو ترنا وين ولا شرفوا يقولون بتورنا نايميتي حدثي خونا لما نخونا كن بموال كابي أبي ترنيف كايز المرمرة بس مثلا دحيرون أنا رخيبة مر دي مذهبكم جايين بموال هنا دحيري ونقاش بركة كبرات سمعتي إذا أنا سفيح عنديو أبتي ناي هدمونا تي في آتيكم مرأي مكتتال كونات نايت هاجر بوليسن تاين هاجرنا أيو مرأي صبيو سلازي بوليس انتاي يسرح كما يسرح مس حزبي يسرحكم تي أجابكم تي خلنا نفلت مالتيو سلازي نازخونه يكون نبرت زترترن زخونه مزلن مس تكالات مس هوتيلات ديو مس بيت مقبي ديو مس مقعزياتات ديو مس كل نجر طعوي زي مسل نجر حبرتات كتبو قال كا حبرتات تسريقون طفيون زبل حبرتا يهبو مو اتهزبي بمتحبار ناي هزبي نخل نجر كم ذا سالطو أبسفح زقلت والله مالتيو نزجن عناتي أجد عزيز زجن زبزي كا بخميد تسريقو تسب سرقو بعد خمس بالنا أبي تجزع بتوصيو وحبرايو بزخان هاي نجن اتي نايتو وتسيت نايتهم سب بخمي كاتم بوليس تخاطاتي لهم اتم وانا هوتيل سلاز حبروهم يم تجنزب دعوت رخيمنا يدوم زلو بزح جنزب حيز بممصان مدقسي نبينو سلاز دلين مو بزح سلاز دلني نتخونتات بمعذاب كل مساله سب ده زيبل اكايدان خونتاتنا على سلو اتم بوليس تخاطاتي لهم نزو خونتات زي كم يروحوا ايتي زحبر نقتل
دوال كنز ذاكر جنزب تأفيو زي ما كتن تلو حاتينا كركب كأنا مالتي بوتا فتصامون نس عزاز مدبر حلف مرام كيلن بمخان كينا نتي أفضات مع جبل انتهي مثل مرقاسن وانمت جنزب نايم مخان مرقاسن نبوتا فتصامون بمخان بكعيو إذا جنزب زي لول الزبالة بعلي أنا زه الناس جاي الزبالة أبزي حقه وشرفي توافيره أكيد وصنحه قاطع مسد حزع اللي يوم مسبلا نبشع كم زو أمتته سوينا بقراته مالتي إذا جنزبون نعطى أبجز خمس نبرة الراجز عملتي بتي مجمرة إذا سب كم زي وافر قاليو بتو مكرو ويكابل مدي ويبتو هو له قالي بتسأجر مع زو أتون ليجن بحافشة زخنا سب أبجبن كوافر كله ويكا كم سك كوافر كله بعبيو فرحات زجاج كحزة اللو بمخانن نتي مسرت قالي أتعبي هذا حسين له قالي سأجر مع زادته كرة سمعتي زي نايزي بوليسيو نايب حق خابتو مرماري كابتو هو بوزن برا بلبنا زلوا بمخرن معدن حدا أبزخ كرسع زي بقولو سب ببحرو سركي ولا بزياب دخل ألونديو كم لمدة حازو قال خاص أجيمون حاسيمون أبسرك زعات الله إذا كن كنا عيقون حجة تايو تهاجر نرؤسو أبل شونان أب حمان سلزولو فاتيو خيفتون أبسرك أنا بكلول تزعبي نجارات بزح نجارات يزولو بزح أنا خوين جن كم معدن كم حبرتان كم هابو زي كبتي دزبل هون سلزي بحافشة سب أب كم زخوافر ويكابز كم مهارينا نلقطنا المحلالف كان زعبي نجار ولا حنتي بالنسبة لنا الكواني بيت سبيو تيسركي سخير لا ليه سوونكو أي سركي ولا سركي من الله سركي هذا شو عيني أنا هاوس هو على حدرس النوركو كذا مالس النوركو ناشين خلوق شوا أنشوا واجه إذا أنشوا قتل كل تبان سركون توفتكو أو نيرو تيميل ريه نيره دهارة كذيين جنزة مثلا ليو قاعدين هذا تو درع كل كذي عنده بس ما تيجي ليه كلمين ريه نيره عنده بس ما تيجي بدره ما تيجي أو واحد ريله أنا حاسمن صباح ريت ما تيجي على دي هاي أنا تيجي ناتا أنا هنا سجاين بيتسبيا كوا وسيدة تنترف جنزب أباك هو تون حاسي بنا تين أراي كفيله إذا أنا قالي سباري ما نيرا إذا نيرني إذا خفلي إذا خفلي أنا سيحتاج شيء مش حابة تسب شيف كويني درك دلو مسترابيته من كباس مهاني فلت هذا مستدقي كفلاله مهاني فلت أنا جيت بجدي سر كويني سي كنبر وين أنا أبتعدي أكل نيجي عاوزي يا في تيسركي جين نهان سيدان تلنا هلا يكون أكاجين تكاجين عمدم دمتا نبرت يكون جنزب ندماتكا ناتكا خوينو كخرعكا أيكلنيني كرة سمعتي امبارح زي سراغي تجنزب سراغي بيتسب كوينو خمتي تقسم عليتيو أتي جنزب ون أتسب ون كم أشرافين زي حقاو لشنسا كم تسعتهم زبلو زلو مالتيو كم مسلا زخون هات جنزب كالاي نجر جنزب كندو تحز أبير تاون سلزي فكرة كم تقولنا نفلت مالتيو بس أجمعت زخون يكون زجبر سلزي زي سب زجن تبلع له كله حلنان أبهلينا إطرا حج كم إطرا أبدخون حبرة سب سراقي سرقي سنايو لمديو بهلي لجن أب حبرة سبنا سراقن حساون فنفنون ينيرو كوينو جن مسرعات جوجل هجدف زت تآتاتو تلمتن كحدتن أتي زنبرة مكبارن هلون تأفيون تدمسسوني كلنا هانريون نفلطون نعزمون دلناي كوينو جن شريشو خم زيت أفيه جناون مسحلنهم مسنبسهم كم دلوا إذا سبز زبلوا دلون هو شيطان كبلو زي شيطان كبل شيطان يخون بعلي أتي تجاجي سجمات زلني يزبل دلمو تسقع خندي سقين سقع خندي كأز سجمن سترة بيتون فوقكم زبلوا دلوا زرباي ما نزيتات محلاو دلوا زي كي حاسس كي تفقن وجل هجدف كالجسم كتفقن كنسرح كلنا عجب كنبل إسرعت كالجس كبل دلي جزيين واحد حتر بزي قدس أب تكبارات سرق يخون كال جبناو تكبارات زتوافر السب كاب تحتات النت كملت أي كلنيو مخنياتو بوليس بعين هزبي زرقي بإذن هزبد ما سمع سلزقنا أموت تنبار على رحنا عودنا هزبنا ينبلا لنا
ስለዝኾነ ዝኾነ ዝፍጸም ገበናት ብዙሓት እዮም ቅትለት ኣሎ ስርቂ ኣሎ መጠፈፋ ኣሎ ካልእ ዝተፈላለዩ ገበናት ኣለዉ እዞም ገበናት እዚኦም ከይዶም ዝተወሰነ ካብ ህዝብን ፖሊስን ዝስወር ዝኾነ ይኹን ነገር የለን ኣብ ተመክሮና ከም ንሪኦ ናይ ቅትለት እንታይ ኣጋጢሙና ሕጂ ቅትለት ተሰዊሩ ዝጠፍእ ናይ ቅትለት ገበናት ዳርጋ የለን ኢለ ብትብዓት ክዛረበሉ ዝኽእል እዩ ካልእ ስርቂ ኣሎ ካልእ ግዜ ክነውሕ ክሓፅር ክእል ክፈላለ ክእል ተዘይኮይኑ ተኸዊሉ ዝኽወል ገበን የለን ስለዚ ነቶም ከምዚ ዓይነት ተግባራት ክንፍጽም ኢሎም ዝሓስቡን ዝሕልኑን መንእሰያት ንበሎም ዋላ ካልእ ንበሎም ኣብ ከምዚ ዓይነት ተግባራት ዝዋፈሩ ዓዲ ተዋዓልኩም ሓይሽ ዝብል ርእቶ ጥራሕ ክሕልል ዝኽእል ኣብ ከምኡ ዓይነት ተግባራት ተዘይተዋፈርኩም ምክንያቱ ውዒሉ ሓዲሩ ዘይቃላዕ ነገር ስለዘየለጥ ክቡራት ሰማዕቲ ኦኬ እዚ ናይ ፖሊስን ሰረቕትን እዮም ካብዚ ብቐፂሉ ከዓ ናይ ክፍሊ መርመራ እንታይ ይሰርሕ ነይሩ ናይ ዓይኒ ምስክር ምስኡ ዝነበረ ዳንኤል ሃይለ ብዛዕባ እቲ ፖሊስ ናይ መርመራን እንታይ ሰሪሑን ከመይ ካይዱን ኣብ መወዳእቱ ከዓ እንታይ ነይሩን ከዓ ካብዚ ቀፂሉ ክመሲብ ስለዚ ንኽትከታተሉ ከዓ ብክብሪ ደጊመ ይዕድም ንስማዕ ንቐፅል ተቕኒዩ ዝኸበርኩም ተኸታተልቲ ድሞና ቲቪ ንሎሚ ኣብ መደብ ቃለ ምሕተት ሓደጋ ዓዲምናልኩም ኣለና ኣርስና ድማ ንምስያም ወይ ምድምሳስ ሕሉፍ መዝገብ ገበን ዝምልከት ይኸውን أغريتا كرات سمعت أبزنا ناي دانيال أخوان زيجن كتا كابتي ناي بوليس كوم زهو بزولو كومي تا ناي مس مرمرة خاتب الكن كال صعينا زيجن حكاب زي قتلنا تي ناي مسيامن مدمساس حلف جبناتن تبليا تقدم زيادة تازغلت قوم ناي مرمرة بالكالية زيادة مدمساس ناي حلف جبناتن كما ينفصل نمفلاتو أقداسو مخانو حكي أبتي انتاي زبل اتحقق أب قبري وعلا أي وعلا جن قالوا حتى يخون مالتيو تي بوليس جن كما ينتاي تكمن رأيه الدم قاشانا دم حلافي أقول قلت حقي ستاف إنسبكشن أب بوليس إرترا تيدروس تسفايو حراي تيدروس فلما أدمينا أخبيركا أدزي أب استوديو هدمونا تيفي بمركبكا بشمبولو أوشتن واتسانزور لو تخطاطر المدبنا أزي مسكنكا كمزي أقدم التوسكو أرستنا مسيام وي مدمساس حلوف مزقب قمن بزملكات يخون اسكي فلما مسيام وي مدمساس حلوف مزقب قبن كنبل كلنا انتي مالت مخان تعذبتنا تبرهالنا راهي أنا اللي رماس أنا ون بمجمرتا أب مسيام وين مدمساس حلوف مزقب أبزبل أرستين تقاطعتلتنا شي حبريتا نقب سلازع عدم كاني أقدم مزقر مالتيو أنا بحطها خملس مجمريا قدمي مسيام حلوف مزقب قبن انتي مالت مخانو مرأينا تقاطعتلتنا بروح ما انتان كقون حلوف مزقب قبن انتي مالت مخانون مسرحة تحازو خمي كم زمسل مرأي قداسي مسلني أبا هاجرنا حلوف مزقب قبن تحازلو مسرح طرطور بوليس قبنا وخصم مستمسرتلو وداين مرمرة دحر ممرحو أسرات سبع وي بلمدي 10 ملو ملعلون بو بيلو ناب اخبار حقي مستلاخه زدلي حقاو مسرح حالفو ناب بيت فردي ناي موداتا وسانه مستوهبو ناب بوليس مستملسه أكل مزجب بوليس كوينو زتحزن زعقبن جبناو مسرعي مالتي سلازي حلف مزجب جبن كبهال كله مزجب جبناو نتني حدا والكسب كوينو بمسرح حق مالتي خصوص بعلو أب بيت فرد قريب قال إنت مزهب وي بما ببيت فردي جبنانيا كوينو مزركب زتحزن زعقبن جبناو مزجب وي مزجب جبناو نتي مالتي سلازين أبحث خان مملاس مسيام ويمدمساس حلف مزجب جبن كنبلن كلنا بعر أقدموا أم مزجب جبناو الناس تمزجب زخون والكسب نصوصومكم لسولو ويحلف مزجب جبنو خسر رزلو بقول قطر عن بزقربو ملكتها مسرت بمسرح حقن وسانة بيت فردن سمو كم مزجب جبن بوليس بيت فردن رزلو أجابي مالتي كم ستوصل أنا كحلف مزجب جبن كنبل كلنا سي أينو تيمتم حلف مزجب جبن زغط صاروا هو بمسرت جبنا وحقي إرترا حلف مزجب كم حلف مزجب جبن زقط صاروا أتهم ببيت فردي ناي مقطعة وسانة رخوت رأيهم رئيسي في حلف مزجب جبن سي التحازون محضرون كتاي يمثل هو حلف مزجب جبن التحازون محضرون كما يمثل أبزب الحطة أقدر سنة بيو حلف مزجب جبن بدرجة هجر أكل مزجب جبن بوليس كوينو بمستيريز تحاز مالتيو إز مالت
بزي كانتهم بحق استفقدوا لهم أكلات نزوقنا سب أحلف كازوها ويزك على عسنا لا يكونن سلازي حلف مزجب جبن نحاده والكسب بحقين أكلات فتحي نجبن نياتات زوهاهم زجبهم مقصعتها مهابن بحرف شو فتحين من قاسن علمي يزك على عملتي كله نفلت أزجب أنا بزجن من قستويان زي من كرة سمعتي إمبارح حقي أبيترا زي كوينو جبنا نياز بحال أبيت فردي فريدو والثاني توهيبو جبنا خويني بحال ازي اتحقي زلو مالتيو ازي لعلي 300 قالن زخون بيت معسرتا زلو جبنياتات تباهيلهم تاثيرهم زلو ولا قلع بقول ل 15 بخدعات هاجر ايوم تباهيلو بيت فردي زي بولو خلو بايدوننم بيدوننو تمرح وجله يكون اوتوم توافيرهم زلو عاولهم نزي تزاريهم انتاي نزي حجزي كم حقله اي تغورون يمكن اب جبرجن ايوعل اب بعلمن يوعل جن منالبات اب قتلتات نايسب ناي سرقي ገንዘብ እቲ ስርቂ ገንዘቡን እንድሕር ኮይኑ ሕቆን እንግድዓን ዘይብሉ ሰብ እንተኮይኑ ጥራይ እምበር አጽፋር ናይቶም ዓመፅን እዞም ሰብ ጽሩራ ቀደም ጀጋኑ ሕጅግን ብደም ህዝቦምን ብህይወት ሕብረተሰቡምን ዝጻወተለው ግን አይምልከቶምን እዩ ምክንያቱ ኩሊት ሰብ እንዳሸጡ ሰምሳሮ ኮይኖም 5000 6000 4000 بجنزب እንዳخفሉ ዶባት ዘስጉዘሎ ባዕላቶም እዮም ስለዚህ እዚታት እዩ ስለዚህ ሕግግን እንታይ መስል ንምፍላጡ ቲ ገበነኛ ምዃኑ ትመርማርን እትቤት ፍርድን እቲ ገበነኛ ዝኾነ ሰብ ኮይኑ ዝበሃል ጥራሕ ይዝፈልጦ ተተፈሪጡን ከምዚ ተባሂሉ ኣብ ቤት ፍርዲ ስጋዕ ዘይተገልጸን ዘይተኣወጀን ኮይኑ ግን እዚ ኣይሰርሕን ከም ዘሎ ንምፍላጡ ጥራሕ ግን ሕማቕ ስለ ዘይኮነ እሞ ነዚ ንኽትከታተሉ ብኽሩ ዕድም ንቐጽል استويان تكالات سرعتنيا قوصرا ابز دليل اوان املكات سرح نخقصر حدا خبتي كمالو زلو قند روحي كاب جبن نصا مخاني ስለዚህ ካብ ገበን ነፃ መሆኑም ዝገልጽ ምስክር ወረቀት ኣብዛሓታሉ ወይ ክሊራንስ ኣብዛሓታሉ እዋን ይወሃበኒ ካልእ ብተወሳኺ አመልከቲ ንወፃኢ ሃገር ኣብዝገሽሉ እዋን ክሊራንስ ኣብዛሓትሉ ብውልቆም ማለት ብውልቆም ኣብዛሓትሉ እዋን ነፃ ካብ ገበን መሆኑም ዝገልጽ ምስክር ወረቀት ክወሃቦም ይኽእል እዩ ካብዚ ወፃኢ ግን ንዝኾነ ሰብ ሓሊፍካ ዝወሃብ ሰነድ ኣይኮነን ብጥንቃቅን ብጥብቅን ዝተሓዝ ሕራይ ጽቦስክ ቴድሮስ ከም ዘጠቕሶ ፀናሕካ ሓሉፍ መዝገብ ገበንሲ ኩልና ከም ንርድኦ ኣብ ፖሊስ ከም ዝተሓዙን ከም ዝዕቀብን ርድዩ ኣብ ፖሊስ ከዕቀብን ክትሓዝን ዝተመርፀሉ ወይ ዝተደልየሉ ምክንያት ከንታይ እዩ وحلف مزجب جبن البوليس كتحازن كعقبن استريلو وي زتمرصلو مخنيات حدا كابتن البوليس بحجز توهب سلطان ግዴታ ንዝقربو ገበናዊ ክስተታትን ጥራናትን መስርሕ ምጽራይ ወይ መስርሕ መርመራ ምክያል ስለዝኾነ ኩሎም ገበናዊ ክስተታትን ጥራናትን ብፖሊስ እዮም ዝጅምሩ ማለት እዩ በዚ መሰረት ኣብዚ ትዝግበር መስርሕ ምጽራይ መርመራ ናይ ገበነኛታት ጠባይን ባህርን ወይ ገበናዊ ድሕረ ባይቶም ገበናው ታሪኾም ማለት እዩ ጀመርቱም ደጋገምቲ ኣብ ምፍላጥን ጡርጡራት ምልላይን ብቀረባን ብዝቀለለን ንምውካስ ስለዝካል ኣብ ፖሊስ ክትሓዝን ከዕቀብን ዝሓሸን ተመራጽን ይገብሩ ማለት እዩ ቅድሚ ናይ ምስያም ምልክታ መቕራብኸ ከማሎም ዝግብኦ ግዴታታት እንታይ ናይ ሕሉፍ መዝገብ ገበን መዋል لكيو بحفشة زغنا سب بيت فردي ناي مقطعته سنة مستوهبه وي ناي مقطعته سنة توهيبه مقطعته مزود وي تمقطعته محرت مزجبرلو بتوسعون بحجي استقلصوا دنجاجات وي قديتات وي كن مخونات نقولهم أما اليوم زركب مسار زقرب ملكتا مزجب جبونه خسيم يخلي وتم بحجي خمالو زلون كن مخونات وي قديتات حدا أمريكا تستوصلون لمقطعتي إن دجاجم تجبنيات زوهب صنع معسرتي وي قوام مسقاق متراز كاب هاجر ويتقلل لهم هجار نبرت زقت صعقبن انتنيرو بعفشة خبطهم كبت جبنات انتنيرو مالتيو نمسيام كمل كزقل كابت مقطعته زفت صملو جزي 10 عامات مزحل فيه مالتيو كابزو وصاي كالوت عينت مقطعات زقصع جبنات مزخون جن كاب مقطعته زفت صملو انت واحد 5 عامات مزحل فيه زي حدا نتبي كالاي املكاتي نزتوهابو درت جزي اذا ممكن تقسم صنحنا درت جزي كرات سمعتي امبارح كم زي نسمع دلنا حدا جبنو خدم سوسلو 10 عامات جن جوجل هقدف بجبن زقصص بجبن سر ايو انت ايو اذم كلهم لعلي 30 عامات تاثيرهم زلو بزي حقن كاب حق وصان نزي تحيسهم يوم
ዲሞክራሲያዊት ኤርትራ ጥዑይ መንግስቲ ብዝቆመሉ ግን እዚ ክስዚ እዚ ሕግዚ በዚ ሕግዚ ነዞም ሕጂ ሰብ ዘሳቅዩ ዘለውን ነዚ ሕግዚ ረጊፆም ዝኸዱ ዘለውን ከምቲ ብፁዕ ወቅዱስ ወዘ ሰማዕት አቡና እንጦኒዮስ ዝበሎ ሕጊ ረጊፅካያ ተመልሻ ትረግፀካ እያ እዚኣ ክትረግፆም ምዃና ንምዝኻር ትኻልእ ግን እቲ ምፍላጡ ከም ዝበልኮ ንሱ ይንቐፅል ጽቡቕ ጠባይ ዝተጓዓዘን ብዝኾነ ገበን ካልእ ተወሳኺ ገበን ዘይተኸሰሰን ክኸውን ይግባእ ማለት እዩ ተምሳሌ ሳይ ዝተዋህቦ ካልኣዊ መቕፃዕቲ ዝፈፅም ክኸውን ኣለዎ ካልኣዊ መቕፃዕቲ ክንብል ከለና ኣብዚ ቤት ፍርዲ ኣብ ልዕልቲ ናይ ማእሰርቲ መቕፃዕቲ ጡርጡር ወይ ክሱስ ኣብ ናይ ንግዲ ፍቃዱ ክስረዝ ክእዝዝ ይኽእል እዩ ስለዚ ነዚ ዝፈፀመ ወይ ዝተግበረ ክኸውን ኣለዎ ወይ እውን ኣብ ልዕልቲ ናይ ማእሰርቲ መቕፃዕቲ ናይ ገንዘብ መቕፃዕቲ ተወሳኺ ምስ ዝህልውን እዚ እውን ዝተፈፀመ ወይ ከፊሉ ዝኸፈሎ ወይ ዝተግበሮ ክኸውን ይግባእ ማለት እዩ ከም ሳልሳይ ብሲቪላዊ ቤት ፍርዲ ዝተወሰነሉ ካሕሳ ጉድኣትን ወፃኢታትን ኣብ ግዚኡ ከፊሉ ዝወድእ ዝኸውን ናይ ምስያም ምልክታ ክቐርብ ይኽእል ማለት እዩ ሕራይ ዝኸበርኩም ተዓዘብቲ ዝትከታተልዎ ዘለኹም ንምስያም ወይ ምድምሳስ ሕሉፍ መዝገብ ገበን ብዝምልከት ምስ ሓላፊ ኣገልግሎት ሕጊ ኣብ ኢንስፔክሽን ፖሊስ ኤርትራ ቴድሮስ ተስፋይ ነካይዶ ዘለና ቃለ መሕተት እዩ ሕራይ ቴድሮስ ሕቶታትና ንቐፅል ኣለና ምስያም ዝፍቀደሉ ፍሉይ ኩነታት እንተሎ እስኪ ከተብርሃልና ብልክዕ ኣሎ መጀመርታ እቲ ፍሉይ ኩነታት ክንብል ከለና ነዞም ኣቐዲምና ክንጠቕሶም ፀናሕና ብሕጊ ዝተገልፁ ግዴታታት ወይ ቀድሞ ኩነታት ምምላእ ከየድለየ ምስያም ዝፍቀደሉ ኩነታት ንምባል እዩ ስለዚ ምስያም ዝፍቀደሎም ፍሉይ ኩነታት ሓደ እቲ ገበነኛ ዝተወሰነሉ መቕፃዕቲ ከይፈፀመ ብኣመክሮ ወይ ብኩነታዊ ምልቃዕ ምስ ዝወፅእ ወይ ምስ ዝፋኖ ዝተዋህቦ ናይ ኣመክሮ ግዜ ክሳብ ዝፍፅም ብፅቡቕ ጠባይ ዝወድእ ምስ ዝኸውን ናይ ምስያም ምልክታ ከቕርበሉ ወይ ምቕራብ ምቁፃር ዝጅምረሉ ካብታ ዝተለቐቐላ መዓልቲ እዩ ማለት እዩ ካልኣይ ናይ ምስያም ምልክታ ዘቕርብ ገበነኛ ኣብ ዝተፈላለየ ማሕበራዊ ሞያ ንኣብነት ኣብ ወተሃደራዊ ክኸውን ይኽእል ወይ ኣብ ካልእ ዝተፈላለየ ማሕበራዊ ኣገልግሎታት ሩይ ዝምዝጋን ስራሕ ምስ ዝፍፅም እቲ ግቡእ ዝተወሰነ ደረት ግዜ ቅድሚ ምውድኡ ከሰይም ክፍቀደሉ ይከኣል እዩ ከም ሳልሳይ እቲ ገበነኛ ትሕቲ ዕድመ ምስ ዝኸውን ብዘይካ ኣብ ናይ ማእሰርቲ መቕፃዕቲ ካልኦት መቕፃዕትታት መቕፃዕቱ ካብ ዝፍፅመሉ 2 ዓመት ምስ ዝሓልፍ ከሰይም ይኽእል እዩ ማለት እዩ ከም ረባዓይ እንተሪእና ብኣዋጅ መንግስቲ ጠቕላላ ምሕረት ዝተገብረሉ ብቐጥታ ብዘይዝኾነ ቅድመ ኩነት ሕሉፍ መዝገብ ገበኑ ክስረዘሉ ይኽእል እዩ እዚኦም እቲ ብሕጊ ዝተገልፀ ቅድመ ኩነታት ከይተማልኡ ምስያም ዝፍቀደሎም ፍሉይ ኩነታት እዮም ክንብል ንኽእል ማለት እዩ ሕራይ ፅቡቅ እስኪ ንተኸታተልትና ኣፍልጦኹን መታንካ እስኪ ኣገባብ ኣቀራርብኡን ምልክታ ምስያምን ፍርድን ከመይ ይመስል ክትሕብረና بمسارات حق جبنا وسرعات زخون سب أما مزجب جبن حلف مزجب واستمزجب مالتي وي دما بمنجدي حق وكيلو نمسيام زد لي روحيتاتن كد مخونتاتن مزمالت ناي مسيام ملكتا نابتي نتو سنة ذهب بيت فردي كقرب يخلي مالتي ملكتو نابتي وسنة ذهب نتجبن وسنة ذهب بيت فردي ملكتو كقرب يخلي مالتي تزغر ملكتا بصحف كوينو كمالو زجوبهم روحيتات تمالي مخانم زرد سندات كقرب الله مالتين أمنت أملكاتي مقصعته خمس ودقة مستجبن استأساسر عدا خمس قفل وزته كل مرداتات مسمول كتو أتحيزو قرب يدل مال زي زقرب له بيت فرد ما قد موسانا مهاو نتي زقرب ملكتان مرداتون أزنيعو نتي زقرب ملكتا قبل كوينو مزرخبو وي قبل كوينو ترغيبو أملكاتي نخسيم وي نخسر رزولو يوسن مالتي إذا مالت حلف جبنا أملكاتي كم مزاجبتو بوليس نخسر رز تزازيه مالتي بنسأرو نمسيام زغربة ملكتها بقول أنت زي كوينو دما بيت فردي ينوز جو مالتي أبزي كلا أي ناي مسيام ملكتها مغرب زفق أدلو جزي كابتن أي مسيام ملكتها استنس أقولو دحرق للتعامت يخون مالتي بيت فردي ذهبون أي من سابو سانون يجباي أي بحالون مالتي تبغى تي زي سرزة وي زي سب زرهبو مسلات كألو ديو تاي مسل هو ذا سيما وي ذا سرزة كرهبو زق المسلات بزح مسلات ربحتات يزلوا هذا أم مزجب جبن سفيرو زنبرناي جبنني سمو يسرزلو مالتيو إذا مالت نصوص سمو تملي سلوا وي جبن كم زي فتسمة تقطيرو له مالتيو زي حدا ربحيو كله وتسيت مزجب جبنو أبزحت له وي بخلاء أكلات أبزحت له نزع كاب جبن زبل مسكر ورقة وي كليرانس يوهبو زون هذا كابتي كرهبو زق الحرم سيام مالتيو كله كاب سيامو اللي جزء جميرو ببيت فردي
ቅድሚኡ ተወሲኑሉ ዝነበረ ዝተፈላለዩ ምእጋድ መሰላት ነፃ ይኸውን ማለት እዩ ድሕሪ ምስያም እዚ ማለት ማሕበራውን ሙያውን መሰሉ ዝተሓለወ ይኸውን ማለት እዩ ከም ሳልሳይ ድሕሪ ምስያሙ በቲ ፈፂሞ ዝነበረ ገበን ምፅራፍ ወይ ምጥቃስ ከም ፀለመ ተወሲዱ ይቅፅይ ማለት እዩ እዚ ማለት ብፅልኢ ወይ ካልእ ምክንያታት ንዝሓለፈ ወይ ዝተደሰሰ ገበኑ ኣልዒልካ ምውቃስ ነቲ ዝወቀሰ ሰብ ብፀለመ ዘቕፅዕ ገበን ምዃኑ ወይ ዘኽስስ ገበን ምዃኑ ሓደ ካብቲ ድሕሪ ምስያም ክረኽቦ ዝኽእል ረብሓታትን መሰላትን እዩ ማለት እዩ እስኪ ሓራይ ቴድሮስ ሕቶታትና ናብ ምጥቕላል ገጽና ኢና እስኪ ሓደ ሰብ ሕሉፍ መዝገብ ገበን ዘሎ ማለት ተሕሉፍ ገበን ዘይምድምሳስ ወይ ዘይምስያም ዘኸትሎ ሳዕቤናት እንታይ هو لكيو بزح سعبينات كله سلزي حد حلف مزجب جبن زلوا سب بيت فرجستو هو مقطعتي سلز ودت راي جبنا ود حربايتو ابكيو بهال الزكاه لا يكونن مخنياتو جبنا ود حربايتو ابكيو خن بلن دحر داخوينا حلف مزجب جبن خسيم يزلوا مالتي ወይ ከደም ሶም ዝኽእል ጥራዩ ነፃ ካብ ገበን ዝኸውን በዚ መሰረት ሕሉፍ መዝገብ ገበን ዘይምስያምካ ዘኸትሎ ሳዕቤን ሓደ ኣብ ገበናዊ መዝገብ ናይ ገበነኛነት ስምካ ሰፊሩ ወይ ተመዝጊቡ ስለ ዝርከብ ኩሉ ግዜ ኣብ ኩሉ ማሕበራዊ ንጥፈታትካ ዘይእሙን ወይ ዘይተኣማኒ የቁፅረካ ማለት እዩ ካልእ ንዝተፈላለዩ ዕላማ ንስራሕ ንክትቁፀር ወይ ንወፃኢ ሃገር ክትገይሽ ኣብ ትደልል እዋን ክሊራንስ ወይ ነፃ ካብ ገበን ምስተሓትት እቲ ነፃ ካብ ገበን ዝብል ምስክር ወረቐት ክወሃበካ ይክእልኒ زون حدا سعبينيو قال جبن أبتفتصملو توسخ جبن أبتفتصملو بأخبار حقي كم كبدي روحي خوينو سلا زقرب ببيت فردي أبزوهاب كما صعتي كم دجاجامي وي لما دنيا جبنيا سلا تقصر تزوهاب ناي مقصعات حسانة بمنصر زخبدي يخون مالتي زي حدا خبت زخبدي سعبيني مالتي بحفشو محبراون وياون مسالاتك صبوت يدرس ما بوغني يدالخو حتوتات ابزي ودي له كتقاسالو وي كتم حلالفو تدلي ملقتتولو ادل كبكا نوات كبال زغبو كله نز ارست زملكت نتاتكا بحتو ملكت تقيسيو توسخ اموداتا مالتي كم دمدمتا وي كم لبوا خبلو زدلغن بمسرتو نمسيام وي نمدمساس أزغر ملكتا مثل زي كونه ناي صبوق بحر وصيتي مالتي إذا مخانو تجنزيبنا بصبوق طبعا كانوا جواز زخونا عينت جبن كم فصام خن قطب كم زلنا يو أنت زي كوينو مسيام حلف مزجب جبن بناي جبان خركر زراجات ويز لبس كم زي كونه مردو أقداسي يخون مالتي كله ناي مسيام ملكتا حلف مزجب جبن بول كتران بتبغوا سونايتي عملكاتي نبيت فرز غربن نمرم ساسون نمسر رازون ملكت كاسلت عن ناي بيت فردي مخانو قون كفلت زلويو أما وداتا زي مسيام حلف مزجب جبن محبراون وياون مسألات كازدرت إذا تعناقفن كبيت صعبين زلوه كابكونه حجاو مسرح تقتيلك بحج استقلت جديتاتن قدم كنتاتنا ماليخا كتسيم كتسرز زكال كم زخونه تردينا بحج استفقدنا عدلاتن ربحاتاتن كنت قوموا لي قبا قبل يدلم مالتي معزيه مزغنك تيدروس تسفاي كرات سمعتنا امباري ازي اب إرترا حقي الله ريال مالت تايو حقنا هيقدف ندالكا زرب زرباتات الله حقنا هيقدف بإيدونا ناو زقبر دام بركم حقي تايو حقي متكبارن حقي مصداقن مهلاون فلا هريو حجي تاي ازي بوليس بزعبا ازي خطوصو غلص صنح كم زولو نزي خطقمولو ግን አተግባር ዝኾነ በዓል ሞያ ወይቲ በጽሕፈት ፖሊስ ንበሎ እቲ ቤት ፍርዲ ይኹን እቲ ስርዓት ባዕሉ ምዝህሉ ጥራሕ እዩ ነዚ ሁሉ ተገይሩ ግን ኣብ ኤርትራ ከም ዝንሪኦ ዘለና ብዘይ ሕጊ ሰብ ይእሰር ብዘይ ሕጊ ይጭወ ብዘይ ሕጊ ኩሉ ነገር ብዘይ ሕጊ ዝኸይ ዘሎ እንታይ እዩ ነቲ ዘሎ ሕጊ ነገር ረጊፅካን ጨፍሊቕካን ከይተጠቐምካን ንዑ ብዘድልዮ ነገር ግን ይወስድ መቕፅዕን መግረፍን ዝኸውን ግን يوصو باراغراف عنقص كندزي اب كندزي بزا علزي بزا خمس زصدقن ان تبهلغن نسب مغرفي نتي مسولو غن ازي غباني ازي مثلي الكا غن زوهاب مسلات يلن كم دخلنا نفلطو نمفلاطو غن نزي بخمزي خمان غن بزي حقي العالم لخاو حقي زي تكسلو كاو وصا استفلي يكونن بزي خمان كخصصون كقصعون زخولو ولا ابزلولو خوين خمان كغبر زكال مخانو نمباليو سلازي كبرات سمعتي كابزي بموصال تا قصيلناون كابو ايكن وصينا لومي قصيلو خيد حبيرنا نسمعيو تا اقديمه الياز وركو مرمارن سرحت وصيت سرحون زقاطمون انتا يمثل نكتاتل
ሓንቲ ኩንታል ሽኮረውን ከየምለሰ እዚ ኩሉ ኣማይት ኩንታላት ጠፊኡ እዛ ቆልዓ ተኣሲራ ምክንያቱ ካብ ኢዳ እዩ ከይዱ ዘሎ ማለት እዚ ኩሉ ጠፊኡ ዘሎ ማለት እዩ ስለዚ ንዓን ሰባት ጥርዓኖም ኣቕሪቦም ከምዚ ክቡራት ሰማዕቲ ሬታ ከምቲ ኣቐዲመ ዝሓትትኮ እዚ ቁንጫል እዩ እዚ ከዓ ኣብ ናይ ኤርፒኤም ኣቲኹም ብሰፊሕ ብዓሚቑ ኣሎ ክትሰምዕዎ ክትከታተልዎ ኣገዳሲ ዝኾነ ነገር ማለት እዩ ኣነ ግን ኣብዚ ከዓ ገለ ክፋል ንዑ ምዝ ተሓሓዝ ምዝ ዝኸይድ ብምባል ኣዳልዮ በዚ ናይ ሬድዮ ኤርትራ እቲ ናይ ፖሊስ ኤርትራ እንድሕር ኮይኑ እውን ኣብኡ ኣቲኻ ክርአዩ ናይ ገለ ክፋል የወሲድ ብምሉእ ወሲድካ ብኩሉ ክትቃልሖ እውን ብዙሕ ክስታት ኣይኮነን ብዙሕ ፍቅድ እውን ኣይኮነን ግን ክፋል ወሲዱ ሕብረተሰብ ክፈልጦ ስለ ዘለዎ ሕብረተሰብ ክመሃረሉ ስለ ዘለዎ ስለ ዝኾነ ግን እዚ ክፋል እዚ ኣምፅእ ኣለኹ እሞ ካብዚ ንቀጥ ምክንያቱ እዛ ቆልዓ ተሳሪቓ ዘሎ ሕጂ እንታይ እዩ ኣብቲ መእተዊ ክብሉ ግን ክፋል ስለ ዝኾነ ናይ እንዳ ዓንሰባ ኩልና ንፈልጦም ኤርትራውያን ንፈልጥ ሃብታማት ዓንሰባ ሕጂ ኣብ ኣንጎላ ከይዶም ዘለዉ ኣብ ኤርትራ ክሰርሑን ክንቀሳቀሱን ስለ ዘይከኣሉ ኣብቲ እዋንቲ ኣብ ዝሰርሕሉ ዝነበሩ ግን ዝጠፍአ ንብረትን ዘቕርቦ ክስን እታ ቆልዓ ከዓ ተኸሲታ ተኣሲራ ትበሃል ዘላ ብዘይ ዋዕልቶን ብዘይ ገበርቶን ብዝኾነ ኮይኑ ግን እቲ ሓቅነት ድሓን ቀፂልና ንስማዕ እዩ ናይ ሓላፊ ገበነ መንበራ ዝነበረ ሜጀር ኣማረ ወላ ሓንቲ ከይገበረላ እታ ጉዳይሲ ዳርጋ ናብ ምዋታ ከይዳ ማለት እዩ ኣብ መወዳእታ ሽዑ እንዳዓን ሰባኻ ጥርዓን ናብ ኣዛዝ መደበር ኣቕሪቦም ኣዛዝ መደበር ምስ ክሳይ ካብ ኣማረ ሜጀር ኣማረ ተወሲዳ ናብ ዘሚክኤል ተዋሂባ ማለት እዩ ዘሚክኤል ክወሃብ ከሎ ብቁልጡፍ ብጉያ ማለት እዩ ብጉያ ክንደይ ኩንታላት እቲ ናብ ብዘይ ሕጋዊ ተሸይጡ ነበረ ናብ ነጋዶ ክንደይ ኩንታላት ኣምሊሱ ማለት እዩ ነቶም መራሕቲ መካይን እውን ገሊኦም እውን ዝሓዞም ኣሎ ማለት እዩ ኩሉ ግዜ ናይ መርመራ ክንብል ከለና ኩሉ ግዜ ብዝወሰደ መጠን እቶም ገበነኛታት እቲ ሃለኽቲ ነገራት እቲ ካልእ ዝሸጥዎ ነገራት ወይ ገንዘብ ድዩ ወይ ወርቂ ድዩ ወይ ዝኾነ ሃለኽቲ ነገራት ክሳይቲ ኮይኑ ምስ ግዜ እቲ ተጓይኻስ ክጠፍእ ክድዩ እቲ ትደልዮ ሓበሬታ እቲ ወይ ከዓ እቲ ነቶም ክትሕሶም ዝደለኻ ሰብ ማለት እዩ ዘሚክኤል ግን ኣብ ሓፂር ግዜ ምርምርኡ ጀሚሩ ካብ ድኳናት ኣይትበል ካብ መኽዘናት ኣይትበል ኣብ ሓፂር ግዜ ማእለያ ዘይብሉ ንብረት ኣምሊሱ ማለት እዩ ዘሚክኤል ኣብቲ እዋንቲ ናይ ብሓቂ ልዑል ኣድናቆት ዝተዋሃቦ እዩ ማለት እዩ ዘሚክኤል ካብ መጀመርታ ሒዝዎ ነርተ ዝኸውን ኣነ ርግፀኛ ዳርጋ ብምሉእ እውን ከምልሶሞ ምኽኣለ ማለት እዩ ብኸመይ ኣገባብ መሊስዎ ትብል ዳንኤል ማለት ፍርሂ ፈሪሆም ዲኦም ካብኡ መሊሶሞ ወይስ ናቱ ስልትታት ነይሩ ናብ ዕዳጋታት እዩ ናብ ዕዳጋታት ዝኸይድ ብዝሃብዎ ሓበሬታ መሰረት ናብ ዕዳጋታት ከይዱ ኣፃርዩ ኣብኡ ብዝረኣየ መሰረት ከምኡውን ቀሊ ሰብ ኣይኮነን ዘሚክኤል ሕጂ እቲ ናቱ ተጠቕመሉ ኣብቲ ሜላታት ብዙሑን ማለት ዕሙቕ ዝበለ ክፈልጥ ኣይክእልኒ ምክንያቱ መርመርቲ ኩሉ ግዜ ዝጥቀመሎም ሜላ እውን ብዙሕ ነገር ከካፍሉ ኣይክእሉን እዮም ግን ኣብ ዕዳጋታት ኣነ ናብቲ እዋንቲ ዝዝክሮ ግን ኣብ ዕዳጋታት ከይዱ ብምሉእ ዜሮ ዕዳጋታት ብዝረኸቦ ሓበሬታ ብዘወሃለሉ ሓንቲ ጫፍ ተረኺቡ ሓደ መርማሪ ንዓ እንዳሰሓባ ከመይ ኣምፂኻያ መን ይሂብካ እንዳበልካ ክትል ሓንቲ ንእሽተይ ሓበሬታ ብዝረኸብካያ ማለት እዩ ስለዚ ዘሚክኤል እውን በታ ንእሽተይ ሓበሬታ ዝረኸባ እውን ማእለያ ዘይብሉ ኣምሊሱ ማለት ኩሉ ተዘይምለሶ ወላሲ 40% እውን ኣምሊስዎ እዩ ዝብላለን ምክንያቱ ኦልሬዲ ሜጀር ኣማረ እታ ጉዳይ ቀቲልዋ ነይሩ እዩ ኣቐዲሙ ማለት እዩ ቅትለት ተፈፀመ ቅድሚ ሕጂ እውን ብዛዕባ ናይ ቅትለት ክንብል ከለና ሓንሳብ ሓደ ሰብ ስመይቶ ተረኺቡ ወላ ሓንቲ መርትዖ ተዘየለ ካብ ዜሮ ተበጊሱ ናይ ቅትለት ብኸምኡውን ዘቕረቦም ኣሎ ዳርጋ ዘሚክኤል መብዛሕትኡ ግዜ ሲ ካብ ኢዱ ዝፈሸለት ናይ መርመራ ጉዳይ ዳርጋ ኣይነበረትን ይኽብለካ ይህቦ ማለት እዩ ኩሉ ግዜ ከበድቲ ጉዳያት ተኮይነ ንመን እዩ ዝውሃብ ናብ ዘሚክኤል እዩ ዝውሃብ ነይሩ ማለት ሕጂ ንኣብነት ክዕለካ ኣብዚ ሃገር ኣገልግሎት ኣብ ዝነበረሉ ግዜ ብዙሓት መንእስያት ምስ ውልቃውያን ናይ ደገ ትካላት ይሰርሑ ነይሮም ንኣብነት ክንብል ከለና ሕጂ እንዳ ኮርያ ከም ዝነበረት ዝክር ኢኻ ካልኦት እውን ትካላት ነይረን ኣብ ኤርትራ ናይ ኮንስትራክሽን ናይ ካልድን ዝተፈላለየ ትካላት ነይረን ሕጂ ኣብቲ እዋንቲ መሓር ዝበሃል ነይሩ ናይቲ ትካል ፋይናንስ ነይሩ ማለት እዩ ሕጂ ኣገልግሎት ተኸይዶም እቲ ወርሓዊ ደሞዞም ኣብቲ እዋንቲ ክዝክሮ ይክእልኒ እቲ ትካል ናይ 6 ወርሒ ደሞዞም ናይ ገለ ይህቦም ነይሩ ነቶም ቤተሰብ ማለት እዩ ካብቲ ትካል ነቶም ኣገልግሎት እንተኸይዶም ብዝተፈላለዩ ተኸይዶም ናይ 6 ወርሒ ናይ ገለ እቲ ደሞዞም ይወሃቦም ነይሩ ማለት እዩ ሕጂ መሓር እንታይ ገይሩ ሕጂ መሓሪ እቶም ዝኸዱ ሃገር ኣገልግሎት ንዖም ከይሃበ ብሽሞም እንዳገበረ መዓት ገንዘብ
ናብ ውልቃዊ ጥቕሙ ኣሕሊፎ ማለት እዩ ወላስ ተሰውኡ ዝነበሩ ኣባላት ኣገልግሎት ከ ድማ ኣብቲ ኩናት ዝተሰውኡ ዘይተመርሱ ዝነበሩ ብሽሞም እንዳፀሓፈ ሰባት እንዳወሰኸ ከምኡ እንዳገበረ ማእለያ ዘይብሉ ገንዘብ ካብቲ ትካል ዘሚቱ ማለት እዩ ሕጂ እታ ጉዳይ እቲኣ እታ ጥርዓ ምስ መፀት ካብ ትካል ናብቲ መደበር ፖሊስ ምስ መፀት ዘሚካኤል እንታይ ዝገብር ነይሩ ናብ ምፅራይ ጀሚሩ ተፃረየ ተፈሓረ ማእለያ ዘይብሉ ምጥፈፋ ማእለያ ዘይብሉ ገበናት ብፍላይ ቶም ስድራ ቤታት ቶም ናይ ስድራ ቤቶም ናብ ኩናትን ገለን ዝኸዱ ቶም ገንዘብ ክረኽቦ ዝግብኦም ፈፂሞም ማርቲናኦም ዘይበፅሐ ናብ ውልቃዊ ጥቕሙ ዘብፅሖ መሓረ ማለት እዩ እቲ ገንዘብ ብምሉኡ እንታይ ክብሮ ኽኢሉ ማለት እዩ እቲ ገንዘብ ብምሉኡ ብጭብጢ ክሕዞ ኽኢሉ እቲ ትካል እውን ነቶም ፋሚሊ ብግቡእ ከም ዝኸፍሎም ክንደይ ሃገራዊ ኣገልግሎት ክንደይ ስድራ ተደፊና ዝነበረት ብፃዕሪ ናይ ምርማር ዘሚካኤል እንታይ ተገይሩ ማለት እዩ እዚ እቲ ገንዘቦም ከም ዝወሃቡ ተገይሩ ማለት እዩ እቲ ዝገበሮ እውን ፍሒሩስ መወዳእታሲ ናይ መሓሪ ገበን ዘውፅኦሲ መወዳእታ ይብሉ ናብ ትካል ዝፈፀሞ ስርቂ ምጥፋእን ማለት እዩ ሕጂ ክገርመካ ከምዚ ዓይነት ክኾን ከሎ ገበናት ክኾን ከሎ ብኤርትራ ቀልጢፍካ ናብ ሰንበል ኢኻ ተሕልፎ ናብ ቤት ማእሰርቲ ሰንበል ማለት እዩ ሕጂ ዘሚካኤል ተጓዩ ናብ ምንታይ ኣሕሊፎ ናብ ቤት ማእሰር ሰንበል ናብኡ ከም ዝሓልፍ ገይሮዎ ማለት እዩ ናብኡ ተኣሲሩ መሓሪ ጉዳዩ እከታተል ኣሎ ፍርዲ ቀርብ እዩ ገለ እንዳበልና ከለና ኣብ ከባቢ ኣበይ ምስለካ እታ ቦታ ዝነበረሲ ኣብ ሓንቲ ኣብ 35ኛ ከባቢ ሲ ሓንቲ ፕላስ ዋን ነይራ ሕጂ ስታር ገለ ትበሃል ሆቴል ነይራ ሕጂ ኣብታ ሆቴል እቲኣ ኣብኣ ኣብ ላዕሊ ወፂና እንዳተደረርና ከለና መሓረስ ጌና ፍርዱ ከይወድአ ሰብ ስለ ዝነበሮ ካብ ቤት ማእሰርቲ ወፂስ ኣብ ካልእ ትካል ተቆፂሩስ ከም ማናጀር ኮይኑስ ኣብኡስ ናይ ድራር ዕድመ ገይሮም ቶም ሰራሕተኛታት ኣብኡ ምሶም ርኢና ማለት እዩ ንስኹም ርኢኹሞ ኣብኡ ርኢናዮ ንመሓሪ እውን ንሪኢ ኣለና ሕጂ መሓሪ ብኩርዓት ንዓና ክርአየና ከሎ سمع لها أنا زي مكيل كا حفيرنا وتينا مالتي ترد لها بحال محرك كابت سبيت جينا فردو خي تقبله نفردو جينا كساخي تقبل خلو كبيت مع سر سبز لزنورو كابت بيت مع سر توتي سرحيت وتيس أبكال سرح شعوت أبكال سرح أنت غير متمديو بكال سرح ترد لها نايكال سرح أنت خوين مالتي كم مانجر كوينوس نتوم سرحتنا تاتناتوس مسح ناي درار عدم يقابزو مالبتي ستار هوتيل مالتي حجي زمكيل انتاي مسألة سمعت أحديرو مسرأيو مساغان كله بك حفيرنا أبكن محارز حفرسي مساي تبو دحاني محاري دحان مساي عير دانييل السلام يلني زمكيل السلام يقولون مغنيات زمكيل انت مالتيشي قبو غيرون تزقبرو متفا فريدو حساب السربيت شفت اسقا مود أتعب تحوي حجي حارقة بين الناس ناب سربيت عاتيو ناب فرد بيت عاتيو قبو ما وضعته خركب ندات صبخا خلخاسي كاب سربيت سب سلازنا ورو حالة تسب سلازنا ورو وي كابتن علو سلازنا وروس كاب سربيت سب سلازنا ورو حالة تسب سلازنا ورو وي كابتن علو سلازنا وروس كابتي بيت ما أسرت ووتي وحصر جيزي ووتيس أبكال اتكال تغوطيرها مانجر تغوطيروس أو وقت رخبو خلخا من يحفر زلو سلازين حنا هنا نحفر مالتي ما حريك وانا كحفر كتسيقوم دو تامشت كويس وتسيقوم كافت بوتا بقى بلعينها قطفنا وتينا بقى ما نتحرقنا حرقنا هنقوا تراك لنا كورا سمعتي امبارح ازي دانيال هايلي اب RPM اب ايترا كلها اب بوليس نبريو مزي سب اصبي زفلطو بزعبو زي مسكر زلو سلازي بزعبا تي اب تقدماين اب ناي دحراي رايو خبرات سمعتي راديو ايرترا كم تبول كويو عبيت جبناتن دسرق مهنياتو إذن قانتم كوينو مستبلع علوت مستم زملكوت أكل عزيزو زبلو مالتيو كوينو شبتات حيزو تأثيرنا هالهولو بزخاء أب فرد قرب سيترف قطع سيترف وساني كيت بهالو خلهم عن واتيوس تجنزبون كم زي خمس سمعنايو كوين مالتيو سلازي تحجن تي أب جبري موعلن أب جبر زي موعلن مالتيو بتحجم مسيرة تخاتاتي لهم كم ناي زي ميكائيل كم مسولو بزعبا ناي تاريخ زي ميكائيل بي ناس عدليتو أب مجمريا من مسرات ناي بوليس ناي إتراخ بهال كولوس بناس عدليتو خابتهم قداموت زتم زجبا إلو دانيال مسكرهم الماتيو سلازي إزي أخبل دليل بزخانة خينو كبرات سمعتي مزي قرب جزي خلونا مزز خيد أجداسي إساياسن أكايدون سلامتا كان أبزودي أنا كمان زتحات سلزولو بدحرنا زولو مدابات ريالو سلزيل لوم يقرب كتصبيو كتاتولوي بخبري عدم كساب شعوغن
ኢሳያስ ንፋስ ዘራጊቶ ፀረ ሃገራዊ ሰላም ርግኣትን ልምዓትን እዚ ምዕራፍ እዚ ኣብ ባህርያትን እንታይነትን አቶ ኢሳያስ ብምትኳር ንኽልተ ጉዳያት የድህበሎም ብሓደ ሸነኽ አቶ ኢሳያስ ብህፁፅ ካብ ስልጣኑ ክግለፍ ከም ዝግብኦ ንዝገልጹ ምኽንያታት ንኽፈልጡ ዝሕግዝ ጥጡሕ ባይታ የንጽፍ ብኻልኣይ ሸነኽ ድማ ኣብ መጻኢት ኤርትራ ንኣቶ ኢሳያስ ዝመስሉ ንምዕናው ዲስትራክሽን ምትላልን ዲሴፕሽን ከም መሰረታውያን ናይ መቃለሲ መሳርሒታት ገይሮም ዝጥቀሙ ኣዝዮም ሓደገኛታት ወልቀ ሰባት ክቕልቀሉ ተኽእሎ ስለ ዘሎ ኤርትራዊ መንእሰይ ነዚኣቶም ብኣጋ ንኸለልን ንኽምክትን ዝሕግዙ ንቕሓት ንኸጥሪ የዘኻኽር ኢሳያስ ንፋስ ዘራጊቶ ኩላትና ካብ ዓውደ ስነ ፍልጠት ከም እንፈልጦ ተርናዶ መቸም ዘራጊቶ ፍሉይ ዓይነት ኣዕናዊ ንፋስ እዩ ጥዑም ልኡም ንፋስ ብሪዜ ኣይኮነን ካብ ንፋስ ህቦብላ ሆሪኬን ብዝዛየድ ናህሪ ዝውንጨፍ ዘይቅድዊ ዓይነት ንፋስ እዩ ንፋስ ህቦብላ ብሓፈሽኡ ኣስታት 120-160 ኪሎ ሜትር ኣብ ሰዓት ንጋድም ይጓዓዝ ንፋስ ዘራጊቶ ግና ብሓፈሽኡ ኣስታት 160-480 ኪሎ ሜትር ኣብ ሰዓት ንጋድምን ንሰማይን ንትኹል ገጹ እናተጓዓዘ ቅርጺ ዋንጫ ሒዙ ዕንክልል ዝሰርሕን ኣብ መንገዱ ንዝጸንሕዎ ነገራት መመጺኡ መናጢሉ ዝወስድን ኣዕናዊ ንፋስ እዩ ንፋስ ዘራጊቶ ስለዚ ብባህሪኡን ተግባራቱን ተፈታዊ ዓይነት ንፋስ ኣይኮነን ኣጋጣሚ ኮይኑ ብዝፍጽሞም ፀይቅታት ኣዕናዊ ባህርያቱን ተጠሚቱ አቶ ኢሳያስ ከም ተምሳል ናይ ንፋስ ዘራጊቶ ኮይኑ ክሕሰብን ክግለጽን ዝከኣል ሰብ እዩ ንናይ ሃገርና ናይ ውሽጥን ናይ ደገን ፖለቲካ ክዕኑን ክዘርግን ብመደብን ብባህታን ዝሰርሕ ዘራጊቶ እዩ ሕጂ ኣብ ዘለናዮ እዋን ብዙሓት ኤርትራውያን እናተገረሙ ስለምንታይ እዩ አቶ ኢሳያስ ንህዝቢ ኤርትራ ዝዘርጎን ዘሳቕዮን ዘሎ ብምስቃይናን ብምዝረግናን ከ እንታይ ይረብሕ እናበሉ ይሓትዮም እቲ መልሲ ኣብ ውሽጢ ተፈጥራዊ ፖለቲካውን ባህርያት ኮንትራል ኤንድ ፖለቲካል ካራክተርስ አቶ ኢሳያስ እዩ ዝርከብ ብዝያዳ ድማ ኣብ ፖለቲካዊ ባህሪው ተፈጥራዊ ስነ ኣእምራዊ ሰብነት አቶ ኢሳያስ ካብ ተወርሶን ካብ ኣከባቢን ብዝተዋህቦ ትዕድልቲ ዝኣክቦ ጠባዩ ይገልጽ ፖለቲካዊ ሰብነቱ ከዓ ኣብ መስርሕ ናይ ፖለቲካዊ ህይወቱ ንዘጥረዮ ጽቡቕን ሕማቕን ባህርያት ይገልጽ ክልቲኦም ተደሚሮም ንሙሉእ ሰብነታዊ እንታይነት ኢሴንስ ኢሳያስ ይገልጹ ንዝተፈላለዩ ነገራት ስለምንታይ ሞቲቭስ ይገብሮም እውን የብርሁ ብወገነይ ንአቶ ኢሳያስ ብሓቂ ኣብ ተፈጥራዊ ፐርሰናል ናቹራል ህይወቱ ካብ ቀረባ ኮይነ ኣይፈልጦን እየ ኣብ ናይ ፖለቲካል ህይወቱ እየ ተፋሊጠዮ ኣብ ናይ ቁልዕነት ህይወቱ ብቐረባ ዝፈልጥዎ እሞ ዝገምገምዎ ገሊኦም ዕቱባት ሰባት ንኢሳያስ ክገልጽዎ ከለዉ ብጽቡቕ ኣየልዕልዎን እዮም ንባዕሉ ቡዱልን ንኻልኦት ቆልዑ ዝብድልን ቆልዓ ከም ዝነበረ ገይሮም እዮም ዝገልጽዎ ብዙሓት ሰባት ንኢሳያስ ብውሕዱ ኣብ ግዜ ቁልዕነቱ ጸወታ ኣፈራራስ ገዛ ዘዘውተረ ህልኸኛ ተንኰለኛ ዘይእመን ቀና ቂመኛ ጨካን ብቓንዛ ተጻረርቱ ዝሕጐስ ሳዲስት ብስነ ኣእምራዊ ሕማም ስኪዞፍሬንያ ዝሳቐ ወዘተ ዓይነት ሰብ እዩ ይብልዎ
ተደነቕቲ ድራማታት ዝደርስን ንነብሱ ካልኦት ተዋሳእትን እናሳተፈ ናብ ተዓዘብቲ ዘቕርብን ክኢላ ስነ ጥበበኛ እዩ እውን ይብልዎ እዮም። ብወገነይ ንኢሳያስ ጎራሕ ሸርት ናይ ስነ ኣእምሮ ክኢላ ፈጣሪ ውርግርግ ምስሉይ ሞላቕ ተሰልባጢ ዓይነት ሰብ ኮይኑ ረኸይበዮ ኣለኹ። ናይ ስነ ኣእምሮ ክኢላ ፈጣሪ ውርግርግ ጎራሕ ምስሉይ ዓይነት ሰብ ብምዃኑ ኣብ ብዙሓት ፖለቲካዊ ቡድሆታት ንውልቃዊ ረብሕኡ ብዘገልግል መገዲ እናተዓጻጸፈ ንግዚኡ ይዕወት እዩ። ብዛዕባ ሳዲስት እንተ ተንኰለኛ ሳዲስትን ተንኰለኛን ምዃኑ ድማ ንዝቐርብዎ መሳርሕቱ የልግበሎም እዩ። ምስ ምሕላፍ ግዜ ንሳቶም ንባዕሎም ከምኡ ይኾኑ። እዚ ኣሉታዊ ባህርያት እዚ ኣብ ላዕለዎት ሰበስልጣን መንግስቲ ብኣልማማ ክስረጽን ብግብሪ ክሰርሓሉን ክርአ ከሎ ድማ ንህዝቢ ኤርትራ የቐንዝዎ እዩ። ንኢሳያስ ብድምር ናይ ተፈጥሮኣውን ፖለቲካዊን ባህሪኡ ተጠሚቱ ክፉእ ዘርኢ ናጤባ ክርዳድ ዘይብቑዕ ሲቪላዊ መራሒ ሰብኣዊ ርህራሄ ዝጐደሎ ኣዝዩ ጨካን ሰብ እዩ ክትብሎ ይከኣል እዩ። ሰይጣናዊ ኢሳያስ ንሰብ ዝመስል ኣራዊት ብምዃኑ መዓልታዊ ካብ ጽቡቕ ነገር ክሓስብን ክገብርን ክፉእ ነገር ክሓስብን ክገብርን እዩ ንግዚኡ ዘሕልፎ። ኩሉ ሳዕ እውን ንነብሱ ልዕሊ ሕጊ ገይሩ ክርእያን ክኸዳን ይህቅን። ኣቶ ኢሳያስ ኣነ ንኻልኦት ዝምህር ፈላጥ እየ ኢሉ ንነብሱ ስለ ዝእምና ካብ ናይ ካልኦት ሰባት ፍልጠትን ክእለትን ተመክሮን ክመሃር እምብዛ ኣይደልን እዩ። ካብ ካልኦት ፈላጣትን ምኩራትን ሰባት ምእንቲ ከይመሃር ነቲ ኣብ ደረጃ ውድብ ግንባር ዝሰርሓሉ ወተሃደራዊ ኣገባብ ምሕደራ ብደረጃን ኣብ ውሽጢ ሃገራዊ ሲቪላዊ ምሕደራ ኣእትዩ ብጊንጢ ክሰርሓሉ ህርድክ ይብል ኣይሰልጦን ከዓ ዕግርግር የስዕብ። ኣብ ስሩዕ ኣካዳምያዊ ትምህርቲ ብዙሕ ስለ ዘይደፍአ ምናልባት ግዲ ኮይኑ ንኢሳያስ ሓሊፉ ትምህርቲ ጠቀስ ናይ ነፍሴ ምትሓት ስምዒት ይንጽባረቕ እዩ። ኤዱኬሽናል ኢንፌሪዮሪቲ ኮምፕሌክስ ንኣቶ ኢሳያስ የንጽባረቕ እዩ። ንኣቶ ኢሳያስ ናይ ዩኒቨርሲቲ ኣስመራ ቻንስለር ክንሱ ኣብ ስነ ስርዓታት ምርቓታት ተማሃሮ ዩኒቨርሲቲ ብኣካል ኣይሳተፍን። ዓመት መፀ ወከልቲ ገይሩ ይሳተፍ። ኣብ መፋርቕ ተስዓታት ተማሃሮ ዩኒቨርሲቲ ኣስመራ ኣንጻር ስርዓት ኢሳያስ ዝቐንዐ ሰላማዊ ሰልፊ ኣስሊጦም ምንባሮም ኣብ ዝኾነ ግዜ ኣይርሳዕን እዩ። ኣቶ ኢሳያስ ምሁራት ለባማት ሰባት ንነዊሕ ግዜ ምዃን ይጸልእ። ካብኣቶም ክምንጥሎ ዝደልዮን ዝኽእልን እሞ ኸዓ ቀልጢፉ ዝርስዖ ገለ ንግዚኡ ዘብለጭልጭ ላህመታዊ ፍልጠት ምስ ወሰደ ነቲ ምስኦም ዝጸንሖ ዝምድና ቀልጢፉ የቋርጾ። ንውሽጣዊ ትሕዝትኡ ምእንቲ ከይግምትዎ ወይ ከይፈልጥዎ ምናልባት እውን ይኸውን ካብ ምሁራት ሰባት ይርሕቕ። ንምሁራት ምእሳርን ምድስካልን ይፈቱ። ክመልኮም እኽእል እየ ምስ ዝብሎም ዓይነታት ሰባት ጥራዩ ነዊሕ እዋን ክትዓራርኽ ዝኽእል ንጹህ ኤርትራዊ መንእሰይ ናብ ሽግር እንተኣተወ ናብ ስደት ገጹ እንተምርሐ ዋላ እውን ኣብ ኩናት ተጠቢሱ እንተሃለቐ ንኣቶ ኢሳያስ ዘራጊቶ ይሐጉሶ እምበር ኣየሻቕሎን። ኢሳያስ እቲ ፀረየ ሃገራዊ ሰላምን ርግኣትን ልምዓትን ፕሬዚደንት ኢሳያስ ብትውልዲ ኤርትራዊ እዩ። ብመንጽር ፖለቲካ ምዝጥመት ግና ዘይተቖርመመ ሙሉእ ኤርትራዊ ሃገራዊ ስምዒት የብሉን። ብናይ ፖለቲካዊ ስነ ኣእምራዊ ኣቃውምኡን ዜግነቱን ኢትዮጵያዊ ኤርትራዊ ወይ ኤርትራዊ ኢትዮጵያዊ ክኸውን እዩ ዝመርጽ። እዚ ኣባህላ እዚ ዘገርም እኳ እንተመሰለ ግና
حقيو ኣብ 1993 ዓመተ ምህረት ናጽነት ኤርትራ ምስ ተኣወጀ አቶ ኢሳያስ ብተብተብ ናብ አዲስ አበባ ገሹ ሽዑ ንኢትዮጵያውያን ኣሕዋቱ ብቋንቋ እንግሊዝኛ ገይሩ ጋዜጣዊ ዋዕላ ፕሬስ ኮንፈረንስ ኣካይድሎም እቲ ፍጻሜ እቲ ኣብ ቪድዮ ተሰኒዱ ኣብ ኢንተርኔት ሽዑ ንሽዑ ተዘርጊሑ ኣገልግሎት ኢንተርኔት እትረኽቡ ኤርትራውያን በዚ ዝስዕብ ኣድራሻ ኣቲኹም ባዕልኹም ነቲ ቪድዮ ረኣይዎን ንዘረባ ኣቶ ኢሳያስ ስምዕዎን እቲ ኣድራሻ ተጻሒፉሎ እዚኣ ትበሃል ዘላ እዚ ፌደሬሽን ናብ ሓድነት ምስ ኢትዮጵያ ክትኮኑ ዲኹም ትብሎ ዋይ ኖት ኢሉ ተዛረቦ ንመዘኻኸሪ ንምባል እዩ ነዚ እዩ እቲ ጽሑፍ ዝገልጽ ዘሎ كبرات سمعتي راديو إترا راديو إترا نلومي قصليو إنترنت نزير خبكم تقدس دما فرزوربو بخمزي زسعب ثم أنه يقرب الله عطوي سياس نتزاربو نمدقام آني زي كم كالوت سبت بناي هاجرات دوباتن أي آمنينيه بزعبا دوب نزهلو سمعيتات درب زيغنت هيبكا كتفتحو يكاليو مالت ኢትዮጵያዊ በተወሳኺ ናይ ኤርትራ ዜግነት ይህልዎ ኤርትራዊ ድማ ከምኡ ናይ ኢትዮጵያ ዜግነት ይህልዎ ነዊሕ ግዜን ዕድልን ኣጥፊና ኣለና ሃየ ናብዚ ዕላማ እዚ ተቐላጢፍና ንበገስ ኢልዎም ክቡራት ሰማዕቲ ረድኤ ኤርትራ ኣብዚ ክርስዕ ዘይብሎ ኣይከሰርናን ተደምረናል ዝበሎ 2018 ነዚኣ እዩ ጽበ ነይሩ ኣቶ ኢሳያስ ኣፈወርቂ 25 ዓመት ክስራና ኣምሊስና ዝበሎ እዚ ነይሩ እዚ ናተይ ካብቲ ጽሑፍ ይኹን ክዝብል ዘለኹ ግን እቲ ሽዑ ዝበሎ ዝጽበዮ ዝነበረ ምክንያቱ 25 ካብ 93 ማለት እዩ 27 ከዓ ካብ 1991 ዝነበረ ማለት እዩ እሞ ነዚ እዩ እዚ ጽሑፍ ከዓ ዝገልጾ ዘሎ ቅድሚ እዚ 2018 ዝበለ ማለት እዩ ንቐጽል ኣብ መንጎ ኤርትራን ኢትዮጵያን ኮንፌደሬሽን ወይ ፌደሬሽን ይሃሉ ማለት ካዲሃ ዝብል ሕቶ ንኣቶ ኢሳያስ ካብ ሰማዕቱ ምስ ቀረበሉ ድማ ኣይፋል ፌደሬሽን ወይ ኮንፌደሬሽን ይሃሉ ኣይብልን ኣለኹ እንታይ ደኣ ሙሉእ ውህደት ብቓላቱ ፉል ኢንቴግሬሽን ይሃሉ እየ ዝብል ዘለኹ ብምባል መሊስሎም እቲ ነገር ዝደንጾም ሰማዕቲ ሙሉእ ውህደት መዓትን ብኸመይን እዩ ክትግበር ኣብ እዋን ፕሬዚደንትኻ ኸ እንታይ ኢና ክንጽበ ኢሎም ምስ ሓተትዎ ነዊሕ ግዜን ብርቱዕ ስራሕን ዝወስድ ዕማም እዩ ግን ነቲ መስርሕ ሕጂ ንጅምሮ ኣለና ኢልዎም ዕላማ ሽትኡ ንኽወቅዕ ሓደ ንነዊሕ እዋን ኣብ ስልጣን ክጸንሕ ድሌት ከም ዘለዎን ክልተ ብዕቱብ ክሰርሕ ምዃኑን ኣሚቱሎም ኢሳያስ ንዕዋቱ ኪኖ እዋን ፕሬዚደንትነተይ ዝቕጽል ዕማም እዩ ይብሎም እሞ ንመደባቱን ኣተሓሳስቡን ብኸምዚ ዝስዕብ ገይሩ ሓውሲ ዝርዝር ኣቢሉሎም ቅድም ቁጠባዊ ውህደት እዩ ክህሉ ድሕሪኡ ናብ ፖለቲካዊ ውህደት ብምስጋር ናብ ሙሉእ ውህደት ይብጻሕ ቁጠባዊ ውህደት ንኹሉ ድሮ ንጻዕርታት ጀሚርናዮ ኣለና ኢልዎም ብኣቃጫጭ ናይ ዘረብኡ ዝተገረሙ ሰማዕቲ ኩሉ እቲ ዝተነግሮም ብዘይኩታኽን ወለል በላ ዝዓይነቱ ኾይኑ ተሰሚዕዎ ክቡራት ሰማዕቲ ረድኤ ኤርትራ ውዕል ጅዳ እንታይ ይብል ኣብ 2018 ኣብ ጅዳ ዘካየዶ ውዕል ቁጥሪ 1 ቁጥሪ 2 ልክዕ እዛ ጽሕፍቲ እዚኣ ገይርዋ ኩልና ክንዝክሮ ንመዘኻኽርን ንምፍላጥን ውዕል ጅዳ ኮይኑ ግን ኣብ ኩናት ትግራይ ስለ ዘይተዓወቱ ተኾሊፍና ኢሉ ዕላምኡ ግን ኣቋሪጮ ዶ ንዝብል ሕቶ ግን ኖ እሞ ንቐጽል ጥራሕ ኢሳያስ ነቲ ኣብ እዋን ብረታዊ ቃልሲ ብምስጢር ዘተግብሮ ዝነበረ ንሰውራ ኤርትራ ከይተዓወተ ኸሎ ኣበርዕኖ ዝብል እምነቱ ብዓወት ሰውራ ኤርትራ ምስ ፈሸሎ ኣብ እዋን ናጽነት ንኽቕጽሎ መደብ ከም ዝሓንጸጸ ብጋህዲ ገሊጹ ክሳብ ቅዋም ኤርትራ ዝእወጅን ባይቶ ኤርትራ ዝቐውምን ክጽበ ኣይደልየን ንኢሳያስ ሽዑ ወደባት
ፖርትስ ዓሰብን ባጽዕን ኣብ ዓይኑ ይረኣይኦ ነይረን ይኾናየን ንድሌትን ርእይቶን ህዝቢ ኤርትራ ከይተወከሰ ካብ ናይ ውልቁ ጥሙሕ ንቂሉ እዩ ኣህተፍቲፉ ናይ ውልቂ ስትራቴጂ መደብ እዩ ንኢትዮጵያውያን ኣሕዋቱ ገሊጹሎም ዘረብኡ ከቶ ንመርገጺ መንግስትን ህዝብን ኤርትራ ዘንጸባርቕ ኣይነበረን ብዙሓት ንጹሓት ኤርትራውያን ስለምንታይ ደኣ ኣቶ ኢሳያስ ይዘራርገናን የሳቀየናን ኣሎ ስለምንታይ ከ ካብ ስልጣኑ ምውራድ ይኣቢ እንታይ እዩ ረብሓታቱ እናበሉ ወርቲ ግዛሓትዎ ሕቶ እምበኣር እንሆ መልሱ ካብቲ ኣቶ ኢሳያስ ባዕሉ ዝሃቦ ጋዜጣዊ መግለጺ ተረኺቡሎ ኢሳያስ ካብ መትከሉ ተበጊሱ ንናይ ኤርትራ ናጽነትን ልምዓትን ዝድግፍ ሰብ ኣይኮነን ገለ ኤርትራውያን ግና ኣይፋል ይድግፍ እዩ ዝብሉ ኣለዉ ኢሳያስ ሃገራውን ውፊን ተቓላሳይ እዩ ነይሩን ዘሎን ይብሉ እዚ ብናታቶም ርድኢት እዩ ኢሳያስ ባዕሉ ከም ዝገለጾ ናይ ኢትዮጵያን ኤርትራን ሙሉእ ውህደት ፉል ኢንቴግሬሽን ክሳብ ዝረጋገጽ ነዊሕ እዋን ዋላ ይውሰደሉ ኣትኪሉ ክቃለስ እዩ ተበጊሱ ዘሎ ዝያዳ ምርግጋጽ የድልዮ እምበር ብዙሓት ወገናት ንኣቶ ኢሳያስ ካብ እዋን ሰውራ ጀሚሩ ምስ ሲአይኤን ሞሳድን ኢድን ጓንትን ኮይኑ ልኡላዊት ናይ ኤርትራ ህያው ንኸይትኸውን ዝነጠፈ ሰርሳሪ ሞይል ኤርትራዊ ሰላይ ስፓይ እዮም ዝብሉ ኩላትና ከም እንፈልጦ ኤርትራውያን ብረት ኣልዒልና ንናጽነት ሃገርና ዝተቓለስና ፍሉጥ ዶብ ዘለዋ ናጻ ሃገር ዳግማይ ከነረጋግጽ እሞ ተቓላጢፍና ከነልምዓ ክንጅምር ነይሩ ሽቶና ዶባታ ዝተሓንጸጹላ ናጻ ሃገር ንኽንረክብ ተሰዊእና ደሚና ቆሲልና ሰንኪልና ልግዐ ንእስነትናን ዕድላትናን ወፊና ኣብ 1998 ዓ.ም ዶብናን ልእላውነት ሃገርናን ንኸነውሕስ ኣንጻር ውዲታዊ ወራር ወያነ መኪትና ኩሉ ዓይነት ክቡር ዋጋ ኸፊልና ኣብ ክልቲኦም ናይ ኩናት ብድሆታት ተዓዊትና ኣብዚኣ እቶም ጸሓፊ ዝበሎ እዩ እቲ ናይ ወራራት በቲ እዋንቲ ዝበሃል ዝነበረ ዘረባ እዩ ኮይኑ ግን ተሓቂ ግን ካሊእ ማለት እዩ ብዝኾነ ድሓን ንቐጽል ጥራሕ ኣብ ታሪኽና ንዘለኣለም ብኽብሪ እንዝክሮ መንእሰይ ዋርሳይ ማዕረቲ ሓውን ኣያኡን ዝኾነ ወለዶ ይከኣሎ ኣብ ግንባር ኩናት ተሰሊፉ ንዘይተጸበዮ ብድሆ መውሓስ ልእላውነት ኤርትራ ክብል ብጅግንነት ከም ዝተሰውአን ከም ዝሰንከለን እዩ ኤርትራውያን እምበኣር ዝሕዝንን ዝሕጉስን ዘኹርዕን ሕውስዋስ ክቡር ታሪኽ እዩ ዘለና ነዚ ክቡር ታሪኽና እዚ እሞ ንጠላም ኣቶ ኢሳያስ ዲና ክንገድፈሉ ምስ ኢትዮጵያውያን ኣሕዋቱ ኮይኑ ሓንዳይ ንኽጻወተሉ ዘበትከ ከምኡስ ኣይክንገብርን ኢና ኩላትና ኤርትራውያን ኩሉ ሳዕ ዶባታ ዝተሓንጸጸላ ልእላዊት ሃገር ንዘለዓለም ንኽትህልወና ልምዕትን ንኽትኮነልናን ኢና ንሰርሕን ንነብርን ኣቶ ዘራጊቶ ኣብ ኩሎም ናይ መኸተይ እዋናት ንይምስል በኣካል ብሳና ምስ ኤርትራውያን ተሳቲፉ እኳ እንተኾነ ብኣተሓሳስባን ዕላማን ግና ምሳና ኣይነበረን ኣብ ኩሉ ዝተሓፍሰ ዓወታት ቃልሲ ህዝቢ ኤርትራ ኣንጻር መትከላዊ ስትራቴጂያዊ ዕላምኡን ድልየቱን ስለ ዝኾነ ዕረና ጣዕመዩ ምስሉይ ባህሪኡ እናዓቀበ ምሳና ተጓዒዙ ተንኰለኛ አቶ ኢሳያስ ንትሕዝቶ ናይቲ ንኢትዮጵያውያን ኣሕዋቱ ዝሃቦም ጋዜጣዊ መግለጺ ንኤርትራውያን ብጾቱ ኣይሓበረናን ኤርትራውያን ስለዚ ንመግለጺኡ ኣብ እዋኑ ኣይፈለጥናዮን ክኢላ ሰራሒ ድራማ ስለ ዝኾነ ነዚ ክእለቱ እዚ ተጠቒሙን ሓቂ ንነዊሕ ግዜ ብምሉእ ካባና ሓቢእዋን ኣዘንጊዑ ኣታሊሉናን ንሕና እውን እንተኾነ ኣብ ልዕሊኡ ሕልማዊ እምነት ኣንቢርና ምስኡ ንጓዓዝ ስለ ዝነበርና ኣይጠርጠርናዮን እስራኤልን ብሪጣንያን ኣሜሪካን ልዕልና ብምዃን ንመግለጺኡ ኣብ እዋኑ ፈሊጦኖ
ንስትራቴጂ ረብሕን ስለዚ ገለጸ ብሓጎስ ተቐቢለንኦ አቶ መለስ ዜናዊ ሓደ እዋን ብዛዕባ ከዳዕ አቶ ኢሳያስ ንዝተዓዘቦ ነገር ክገልጽ ከሎ ኣብ ውሽጡ ዓቂብዎ ብዙሕ ዘገርሞ ዝነበረ ነገር ክመስል ህዝቢ ኤርትራ ንኢሳያስ ይፈትዎ እዩ ኢሳያስ ግና ንህዝቢ ኤርትራ ኣይፈትዎን እዩ ኢሉ ነይሩ ተኹላ አቶ ኢሳያስ ብሓደ ሸነኽ ቆርበት በጊዕ ዝለብስ ብኻልእ ሸነኽ ድማ ንህዝቢ ኤርትራ ዝሃስዩ መፈንጠራታት ዘጻውድ ሰብ ምዃኑን አቶ መለስ ገሊጹ ኮይኑ ድማ አቶ ኢሳያስ ኣብቲ ዘካየዶ ጋዜጣዊ ዋዕላ መርገጺኡ ብዓውታ ካብ ዝፍልጥ ንድሓር ሃገራዊ ረብሓታት ኤርትራ ንኸበላሹ ሰሪሑን ይሰርሕ ኣሎን ውህደት ኤርትራ ምስ ኢትዮጵያ ንዝብል ዕላምኡ ንኽዕውት መንጸፍ የንቢሩ እዮም ኢሉ ንዝኣመነሎም ንኤርትራ ዘዳኽምዋ ዝተፈላለዩ ስጉምትታት ወሲዱን ይወስድ ኣሎን እዞም ስጉምትታት ሓደ ንመንእሰያትን ህዝቢ ኤርትራን ካብ ሃገሮም ብምስጓግ ንኤርትራ ህዝቢ ዘይብላ ባዶ ሃገር ከም ትኸውን ምግባር እዚ ዘለናይ ማለት እዩ ክልተ ንብሙልኦም መንግስታዊ መሳርዕ ኤርትራ ደረጃ ብደረጃ ብዘገምታ ምዝራግ ሰለስተ ንኹሉ መዳያዊ ምሕደራ ሃገር ኤርትራ ምብልሻው ኣርባዕተ ስርዓተ ሕጊ ዘይክተሉ ማእሰርትን ጭውያን መቕተልትን ከም ዝበዝሑ ጌርካ ኣብ ውሽጢ ሕብረተሰብና ራዕድን ፍርሕን ከምኡውን ሓድሕድ ዘይምትእምማን ኣስሪጽካ ህዝባዊ ተቃውሞታትን ቃልስታትን ኣብ ኤርትራ ከም ዘይብገሱ ምግባር ሓሙሽተ ዲክታተርያዊ ስርዓተ መንግስቲ ብኣተሓሳስባን ብግብርን ብህዝቢ ኤርትራ ቀስ ብቐስ ከም ዝረዓም ምግባር ሽድሽተ ኣብ ቅድሚ ህዝቢ ኤርትራ ወፂእካ ብውልቀን ብእኩብን ሓሳብካ ክትገልጽ ንዝሕግዘካ ቅዋማዊ መሰልን ናጽነትን ምንፋግ ሸውዓተ ንናይ ኤርትራ ናያይ ወፃኢ ዝምድናታት ምዝራግን ምስሊ ኤርትራ ኣብ ዓለም ምድዋንን ሸሞንተ ንሰራዊት ኤርትራ ብዘገምታዊ መስርዕ ብምሕቃቕ ንግብራዊ ህላዊ ሚኒስትሪ ምክልኻል ምስራዝ ብዓብዩ ከዓ ንሃገርነት ኤርትራን ሃገራዊት ኤርትራውያንን ምድምሳስ ወዘተ ዝኣመሰሉ የጠቓልሉ እቶም ኣዕነውቲ ስጉምትታት ኣብ ዝተፈላለዩ እዋናት ዝተፈላለየ መልክዕን ዝርዝርን ይሕዙ እዮም ይኹን እምበር ዕላምኦምን ትሕዝቶኦምን ብንጹር ዝተፈልጠ ስለ ዝኾነ ኣንጻሮም ዕቱብ መኸተይ ብምክያድ ክቕልበሱ ዝኽእሉ እዮም አቶ ኤርትራዊ ኢትዮጵያዊ ሽትኡ ንምውቃዕ ዝጥቀመሉ ስትራቴጂ ብገዚፍ ምዝጥመት ከዓ ኣብዞም ዝስዕቦ 6 ጨናፍር ጠሚርካ ከተቕርቦ ዝከኣል እዩ ሓደ ንህዝብን ሃገርን ኤርትራ ከም ሓደ ባዕዳዊ ወተሃደራዊ ጸላእ ጌርካ ምውሳድ ክልተ ኣብ ኩሎም ዝውሰዱ ስጉምትታት ናይ ምትላል ዲሰፕሽን ምዕናውን ዲስትራክሽን ሜላን ምጥቃም ሰለስተ ንህልዊ መሓውርን ኣካይዳን ምሕደራን መንግስቲ ኤርትራ ፍጹም ብምዕናው ንኤርትራ ውድቕቲ ሃገር ፌልድ ስቴት ምግባር ኣርባዕተ ኤርትራውያን ስራሕ ሲእናን ብኹሉ ሙሉ ስቓይ በዚሕናን ክንስደድ እሞ ንኤርትራ ኣንጻር ባዕዳዊ ወራር ዝምክት ህዝቢ ዘይብላ ባዶሽ ሃገር ኮይና ከም እትተርፍ ምግባር ሓሙሽተ ንኹሎም ሃገራዊ ዝምድናታት ኤርትራ ምብልሻው ሽድሽተ ሃገርና ብባዕዳዊ ሓይሊ ተጎቢጣ ንኽድምሰስ ዘመቻችእ ኩነት ኣብ ባይታ ምውዳድ ናይ ኢሳያስ ናይ ጥፍኣት እስትራቴጅን ሜላን ኣዝዩ ዘገርም እዩ ብሪጣንያን ኣሜሪካን ኣብ 1941 ዓመተ ምህረት ኣብ ጉዳይ ኤርትራ ዝነበረን መርገጽን አቶ ኢሳያስ ሎሚ ሒዝዎ ዘሎ መርገጽን ይመሳሰል እዩ እቲ ፍልልይ ናታተን ግደማዊ ናቱ ድማ ውሽጣዊ ረቑሒ ብምዃኖም ጥራይ እዩ
ግና ናይ አቶ ኢሳያስ መርገጺ ካብ ናታትን ብዝያዳ ይኸፍእ ኣብቲ ንነብሱን ንለኣኽቱን ክዕግብ ዝተለሞ እስትራቴጂያዊ ኣዕናዊ መደብ ምእንቲ ተዓዊቱ ክወፅእ ንኣቶ ኢሳያስ ግድነት ማስት ክልተ ቅድመ ተደለይቲ ረቑሒታት ክረጋግጸሉ ኣድልዮሞ ንሳቶም ሓደ ብስልጣን ዝወዳደሮ ሰብ ክህሉ ዘየፍቅድ ዝለዓለ ዲክታተራዊ ቦታ ብሒትካ መሓዝ ክልተ ሃገራዊ ባይታዊ ምርጫ ከይግበር ብምኽልካል ኣብ ቦታ ስልጣን ንነዊሕ እዋን ምጽናሕን እዮም ኣብ ዝለዓለ ቦታ ስልጣን ኮፍ ምባል ሓለፍ ኣለዎ ንኣቶ ኢሳያስ ንዝደልዮ ጉዳይ ብዝወሓደ እንቅፋት ክውስንን ከተግብርን ይሕግዞ ንነዊሕ እዋን ኣብ ቦታ ስልጣን ምጽናሕ ድማ ንመደቡ ብምትላልን ከተግብር ዘገላብጥ እኹል ጊዜን ዕድልን ንኽህልዎ ይሕግዞ ክቡራት ሰማዕቲ እዚ ጽሑፍ እዚ ካብ መጽሓፍ ናይ ብርሃነ ብርሄ ካብ ሃገረይ ኤርትራ እትብል ካብ ገጽ 52 ክሳብ ገጽ 61 ዘሎ ጽሑፍ እዩ ስለዚ እዚ ትሕሶ ናይዚ ጽሑፍ እዚ ብርግጽ እዚ ኩሉ ኩነታት ናይ ነዊሕ ጠመተ ገይሩ አቶ ኢሳያስ ዝሰርሓሉን ክሰርሓሉ ጸንሐን ሕጂ እውን ዝሰርሓሉ ዘሎን እዩ ኤርትራ ሰብ ዘይብላ መንእሰይ ዘይብላ ከምዚ ንሪኦ ዘለና ማለት እዩ ንሕና ኤርትራውያን ከነዚ ብኸመይ ኮን ንሪኦ ንኹ ደገፍትን ተቃወምትን ከይበልና ኤርትራውያን ኢና ድልየት ኢሳያስ ንኤርትራዊ ዝወድእ ንኤርትራዊ ዝዕኑ እምበር ንኤርትራዊ ዘርብሕ ከም ዘይኮነ ብግብሪ ርኢና ብዝረቐቐ ኸዓ ኣብዙ ዲቕና ኣሎ ስለዚ እዚ ጽሑፍ ናይ ብርሃነ ኣብርሄ ተመክሩን ክሳያቱን እዩ ስለዚ ጠቓምን ኣገዳስን እዩ እሞ ሰሚዕካ ጥራሕ ዘይኮነስ እንታይ ክንገብር ኣለና እንታይ ክንኸውን ኣለና ንኾኖ ዘለና ንሪኦ ዘለና እዩ ሕሉፍ ሓሊፉሲ ኣብ ዓዱ ንኸይቅበር ኣብ ፍቖዱ ፋሕጭንግራሕ ከም ንብል ኣብ ማሕበረ ኮማት ኣብ ቤተ ክርስቲያናት ኣብ ኩሉ ሓዊ እንዳእተወ ነንሕድና ከም ንባላዕ ንኾን ካብዚ ክንወፅእ ክንድሕን ኣለና እሞ ስለዚ ብዝቐረበ መደብ ዕጉባት ክትኮኑ ተስፋ ገብር ሎሚ ትማሊ ሕጂ ዝሰማዕኹ ናይ ዜና ኸዓ እቶም ሓድሽ ዝተሾሙ ፓትርያርክ ናይ ኤርትራ እውን ዓሪፎም ኣለዉ ማለት እዩ ዝሕዝን እዩ ዓበይቲ ከም ዝኸዱ ግን እታ ውግዘትን ኩነኔን ናይ ብፁእ ወቅዱስ ወሰማዕት ኣቦና አንጦንዮስ ሕጊ ዝረገፀን ሕጊ ዝኸሓደን ሕጊ ረግጾ ሕጊ ሃይጥሕሶ ሕጊ ሃይቆጽዖ ኮይኑሎ ማለት እዩ ነዊሕ ዕድመ ከይጸንሑ ኸዱ ዝሕጉስ ኣይኮነን ዝሕዝን እምበር ምኽንያቱ ኣቦታት ብኸምዚ ኸሓልፉ ከሳስን ተኸሳስን ኮይንካ ክትነብር እሞ ኸዓ ናይ ሓባር ረብሓኻ ገዲፍካ ጎዳእን ተጎዳእ ክንስኻስ ጎዳእ ኮይንካ ምትራፍካ መራሕቲ ሃይማኖት ሰብ ክጥርንፉ ሰብ ከኣልዩ ከም መሓድሩ ብሃይማኖታዊ ጥራሕ ዘይኮነት ብሰብኣዊ ቀዳምነት ሂቦም ክገብሩ ተገቦም ኮይኑ ግን ኩሎም ካድራት ናይ ጉጅለ ህግደፍ ስለ ዝኾኑ ኣብ ትሕቲ ኢሳያስ ስለ ዝወደቑ ሃይማኖታዊ ይኹን ባህላዊ ኤርትራ ተረሚሱ ኣሎ ስለዚ ኣቦና ዓሪፎም ኣለዉ እግዚኣብሔር ምሕረት ይሃቦም መንግስቲ ሰማይ ወርሶም ሃትብል ካልእ ዝበሃል ነገራት የለን ማለት እዩ ብዝኾነ ኮይኑ ግን እዚ እንዳበልኩ ክቡራት ሰማዕቲ ረድዮ ኤርትራ እቲ መደብ ቁርብኖ ኣንዋሕ ኣቢለዮ ቅሬታ ምናልባት ካብ መደባት ዝተቃወሰ ግን ሓበራዊ ኣገዳሲ ስለ ዝኾነ ከዓ ነዚ መደብ ነዛ እዋን እዚኣ ክጥቀመላ ስለ ዝደሊ ምዚ ዝተቐረበ መደባት ምክንያቱ እዚ ናይ ፖሊስን ስሩሑን ውፅኢቱን መስርሕ ናይ ኢሳያስ ከዓ ረእይዎ ኢኹም ቶም ቁም ነገር ዝስሕሩ ጥዑይ ዝሰርሑ ብሕጊ ክኸዱ ዝደልዩ ሰባት ኣብ ምንታይ የውድቖምን ብኸመይ ይቐፅዖምን ከም ዘሎ ንምርዳእ ከምኡ ስለ ዝኾነ ኢኻ ነዚኣ ምጥጥ ኣቢለ እዛ ፅሕፍቲ ምስኣ ተሓይዘ ከንብባ ዝተገደድኩ እሞ በዚ ዝቐረበ ዕጉባትን ሕጉሳትን ክትኮኑ ተስፋ እንዳገበርኩ
ጾምቲ ናይ ጾም 4 ናይ ሮመዳን ክልቲኡ ብሓደ እዩ ዘሎ ስለዚ እግዚአብሔር ሓይልን ጽንዓትን ደገፍን ይሃብኩም ንኹሉ ጀሚሩኻ የፈጽምኩም መወዳእታ ናይ ዒድ ሮመዳንን ናይ ትንሳኤ በዓላት ከዓ ህዝቢ ኤርትራ ተሓጒሹ ኣብ ደገ ዘሎ ንዓዲ ዝኣትወሉ ኣብ ደገ ዘለውን ሕጉስ በዓል ከምቲ ናጽነት ኮይኑ ተሓጒሽና ዘሕለፍናሉ ተሓጒሽና ከዓ በዓል ነብዕለሉ ግበርና እንዳበልኩ ጽቡቕ ቀዳመ ሰንበት ደሓን ቀኒዩ